ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ቢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበው ናቕፋ ሕጂ ናበይ ኣሎ፣ ናበው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ። ድምፂ ለዛ ይበስዕ ኣሎ። ሓይሊ መግዛእቲ። ሃየ መንእሰይ ኣርክቦ ጅግና። ባና ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ኣንጸልካዮም ዘረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናቶም ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወፀ ካብታ መዝገብ፣ ንፍጹም መጥቃዕቲ ንግብግብ። ንጭራስ ፍጻመ ዘየላዝብ፣ ይከኣሎ ከደብ ዘበዘብ። ይከኣሎ ከደብ ዘበዘብ። ሓመድ ድበና ደው ንኸርክብ፣ ይከኣሎ። ሓመድ ድበና ደው ንኸርክብ፣ ይከኣሎ። ዕርዲ ሓራስ ሓርማዝ ዕርዲ እምባ፣ ዕርዲ ቴስታ ዘንቆልቁል ንሩባ። ፈልከትና ዶ ረኺበን ሰበባ፣ ርኩት በለን መሬት ምስ ተኸባ። ተኾብኪበን ናብ ቆጋይ ዓለባ፣ ሊብያ ተቐበለን ከም ዛሬባ። ሃይለ ገብረሂወት፣ ነምበር 2። ይከኣሎ ጅግና ይከኣሎ፣ ይከኣሎ። ኣሜን ተኬ፣ ነምበር 3። ድምፂ ልሳ ይበስዕ ኣሎ። ሓይሊ መግዛእቲ ይስቕ ኣሎ፣ ይትኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሊዑ ፋና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ? ኣብ ዓመትና ናብ ማሕተም ሰዓታ፣ ኣብ ዓመትና ናብ ማሕተም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ስሒብካያ ዛንታ፣ ይከኣሎ። ይከኣሎ ስሒብካያ ዛንታ፣ ይከኣሎ። ይከኣሎ። ምድረ ሰማይ ስዩም ኣበልካዮም ዛሕላይ ማህላይ፣ ንሒዝካዮም ስኢኖም ቀባራይ፣ መሲዎም ዶ ዓሪብዎም ፀሓይ፣ መሲዎም ዶ ዓሪብዎም ፀሓይ፣ ከምዚ ሕጂ ደልዩ በፀሓይ ይከኣሎ፣ ከምዚ ሕጂ ደልዩ በፀሓይ ይከኣሎ፣ ይከኣሎ። ድምፂ ልዛ ይጎስዕ ኣሎ፣ ሓይሊ መግዛእቲ ይስቕ ኣሎ፣ ይኽኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት ወሪዱ ወሊዑ ፋና። ባና ናጽነት ወሪዱ ወሊዑ ፋና። ባና ናጽነት ወሪዱ ወሊዑ ፋና። ባና ናጽነት። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ቀኒኹም? ከምቲ ወትሩ ሰላምኩም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ደጋጊመ ሰላም፣ ከመይ ቀኒኹም? ሕራይ እምበኣር ቅድሚ ኣብ ኣርእስተይ ምእታው ብምሉእኹም እቶም ኣብ ኢንባክስ ናይ ዮሃና እንቋዕ ኣብቅዓና ናይ ሓድሽ ዓመት ብምሉእኹም ሰዲድኩም ዘለኹም ብግሊ ክምልሰልኩም ዓቕሚ ስለ ዘይብለይ ብድምር ድምር ኣቢለ ዮሃና እንኮላይ ንዓኹም፣ እንቋዕ ኣብቅዓና፣ እንቋዕ ናብዚ ኣማሰለና። 19 ዓመተ ፍጽም ኣቢልና ኣብ 2020 በጺሕና ኣለና እሞ፣ እቶም ብምልእኹም ኣብ ፕራይቬት ዝሰደድኩምለይ ብጥቕልል ኣቢለ በብሓደ ክምልሰልኩም ዓቕሚ ስለ ዘይብለይ እሞ፣ ደጊመ ደጋጊመ ንዓኹም ከኣ ኣሕቢሩ እንቋዕ ኣብቅዓና፣ እንቋዕ ደስ በለና፣ እንቋዕ ዓመተ ሰላም ዓመተ ቅሳነት ገበረልና እናበልኩ ናብቲ ቀንዲ ኣርእስተይ ክኣቱ። እምበኣር መደብና መደብ ደቂ ሓደ ልቢ ናይ ሓድሽ ዓመት ሎሚ እውን ገለ ሒዛትልና ከተፍ ኢላ ኣላ። እቲ ኣርእስቲ እኳ ሓድሽ ነገር ከይህሉ ኩሉ በጺሕናዮ ስለ ዝኾንና ዋላ ድግም ተበልናዮ እንታይ ከይብል ኢልና ናይ ሎሚ ምሸት ኣርእስትና ንቕሓት እንታይ ማለት እዩ? ንፈልጦ እንተኾይንናኸ ማለት ንፈልጦ እንተኾይንናኸ ንጥቀመሉ ኣሎና ዶ? ንቕሓት እንታይ ማለት እዩ? ንቕሓት እንድሕር ንፈልጦ ኮይንናኸ ንጥቀመሉ ኣለና ዶ? ኣብ ዝብል ኣርእስቲ ናይ ሎሚ ምሸት ሓዳሽ ዓመት ንሃልኩም ሒዘልኩም ከተፍ ኢለ ኣለኹ። ከምቲ ልሙድ ኣብቲ ኢንባክስ ሃይ በሉኒ ኢኹም። ኣነ ኸኣ ከምቲ ልሙድ ከኣ ሃይ ምስ በልኩምኒ ኸኣ ድውል ከብለልኩም እየ። ይሄን ይሄን ዝብል ናይ ሓደ ሰዓት ፕሮግራም ስለ ዘለና ኣብ ናይ መደብና ንኣቱ ሓንቲ ሙዚቃ ከጋብዘኩም እየ። ሰላም ኩልኹም ትኣትዉ ዘለኹም። ኣለ ኣብ ዝፋኑ ዓንዲ ላይቭ ሰላም፣ ኣብ ተስፉ ተኽላይ ዓንዲ ላይቭ ሰላም፣ ኣብ መርከብ ኣስገዶም ዓንዲ ላይቭ ሰላም። ሓርበኛ ዝመስለን ኩላኹም ሰላም ሰላም። ንኸይድ ንኸይድ፣ እንኳዕ ደሓን መጻኻ። ተወልደ ጸጋይ እንኳዕ ደሓን መጻኻ። ሜሎ ኦይል ብሓጺሩ ኩላኹም ካብ ኤስ ናብ ዜድ ሃይለ ገብረህይወት ሰላም ሰላም። ኣየወ ክትሓስቦ ገዛቲ ደለይትና ኣማቶ ቀናት ዓመቲ ክንደርካ ክስብሰብ ግፍዖም በባሓንቲ ቀበርናዮም ኣይርኢ ምድረ ሰማይ ይናገር ከም ኣፍ ዓርቂ ብኸበአከ ታሕተዊ ተኣለም መንቂ በሊና ዶ ከይንርበኽን ጨርቂ ብሓሶት ዶ ከይትቕበል ሓቂ ግዲ የብልኩምን ዓወት ናተይ ሓላፋይ ንሰላም ረጊጾም ህውከት ካብ መረጹ ኢዶም ከይእክብሉ ጸይቂ ካብ ቆረጹ ይርከብዋ ምድሪ ብሓውና ይለቕመጹ ልዋም ንኽኣዮም ትንፋስ ኣይንሃቦም ክብረት ኣይፈትዉን እዮም ምቕጥቃጥ ይፈውሶም። ንዓና ዝበልዎ ናብኣቶም ተጠውዩ ኣካ ተቐሰቡ ኢዶም ተፈደዩ ዓለም ረየቶም ተቀሊዖም ከውዩ ሓፈተቕበሉ በዓል ዓምበር በራሕቆም ተሴራ። ኣታ ኣታ ዓዝቢ ቁሩብ ልቢ ኣለዎም። እዚ ኩሉ ክንቆርር ርእሶም ከም እኽሊ ክዕጸድ ሰራዊቶም ምሉቕ ኢሎም ከዘይከልኡ ኢሎም ሂቦም ስዩ ምባል ድሕሪዎም ወይ መምለስ ገዛ ኣንሽኦም እኳ ዘይሓንኩ ልዕሊ ወዲ ሰብ ክኾኑ ዝህንጠዩ ዕቡያት ንዓለም ክነብቅዕ እዮም ዝብሉ ብዕሉጋት ነቲ ኣየድልዮምን ኣይግብኦምን ምሕረት ባርኻ ይሃምኮም ይቀጸሉ። ህልም ክጭብጡ ሓለፍለፍ በሃልቲ ንዕረት ዘይምእኖ ምግላሽ ፈተንቲ ሳንቲማ ይረኸቡ እንትርፎ መግረፍቲ። ሰላም ሰላም። ኮይኑ ኣይዞና ኣይዞና ሙህዜ ኣይዞና ሻማ ሻማ ንበላ ተዓማምና ኣኪላ ያቁዕና ሎም መዓልቲ ዓዲ ዓጋት የብልናን ሓንቲ ታወስን ቀደም ንሸከና ሕጹን ወሲድና ኣይንመልስን ኮርማጅና ምሂርና እውን ኣይንተርፍን ከይዘለልና ክርዳድ ሓቂ ኣንፊልና ጸሪግና ሃየ ንቀላጠፍ ንሕፈስ ንረክብ ድል ከም ንረክብ ዕርቃር ይብልና። ስጋዊ። እታ ነጋ ዕላምና ጸባና ተወሳይና ዕንጋለ ህይወትና ማዕከና ሽሻይና ዘምፀላ የለን ጽጽያ ንዓይና ሰውራን በዝሪ ማይክል ደሴ፣ የዕብዮ ገብረ፣ ሰላም ሰላም። እንታ ነጋ ዕላምና ጸባና ተወሳይና ዕንጋለ ህይወትና ማዕከና ሽሻይና ዘንፍረላ የለን ጽጽያ ንዓይና ሰውራን በዝሪ ራይ ሃይ ኢልኩም እንድሕር ኮንኩም ናብኡ ክምለስ እየ ናብ ኢንባክስ። ተስፋ ገብር ሃይልኩም ንክትኮኑ። መርሓባ ሕራይ በዓል ሓደ በትሪ። ኦኬ። ዘውዲ ገብረ ኣምላኽ። መስመር የላን፣ መስመር የላን። ኦኬ፣ ኣትያ። ሕራይ ዘውዲ። ዘውዲ በዓል ሓንቲ በትሪ። ሰላም ዘውዲ። መርሓባ፣ መርሓባ፣ መርሓባ በዓል ሓደ በትሪ። ሕራይ ከመይ ኣምሲኺ በዓል ሓንቲ በትሪ? ደሓን ዶ ኣምሲኺ? ከመይ ቀኒኺ? እንቋዕ ናብዚ ኣብቅዓና። ግርም፣ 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 የሕቢሩ፣ የሕቢሩ፣ ብሓባር እንቋዕ ናብዚ ሓድሽ ዓመት ኣብጽሓና፣ ርሑስ በዓል ልደት ከኣ ይግበረልና። ከመይ፣ ከመይ፣ ከመይ ኣሕሊፍካዮ? እንታይ ደኣ ልምስምስ ከኣ ኢልካ? ኢለኪ እንድየ፣ ከመይ ኣለኻ እኳ ኣይትበልኒ፣ ንዓይ ደኣ እኮ ኢላ፣ እኹል እንድዩ ርዱእ ነገር ጥራሕ፣ ኣብ ካልእ ደኣ ቁም ነገር ንእቶ እምበር፣ ከመይ ኣለኻ ኣይትበሎ፣ ካብ ገጹ ረኣዮ፣ እዚ እኮ ሓደ ዓቢ መጽሓፍ እዩ። ኣይ ብሓቂ ከመይ ኣለኻ ኣይትበሎ እምበር። ከመይ? ሕራይ፣ እንቋዕ ናብዚ ኣብቅዓና። ሕራይ ኣርእስትና ሰሚዕክና ኣለኺ መስለኒ። ኣብዚ ኣተኲርኪ እንታይ ትብልና ብጸይቲ ዘውዲ? ሄሎ። ሄሎ ዘውዲ። ሄሎ። ዘውዲ፣ መስመር ቆሪጹ ኣሎ መስለኒ፣ ደጊመ ክድውል እየ። ሄሎ፣ ብጸይቲ ዘውዲ፣ መስመር ቆሪጽና ጸኒሑ መስለኒ። እወ፣ መስመር እወ። ሕራይ፣ ቀጽሊ፣ መስመርኪ መስለኒ። ቀጽሊ፣ ሕራይ። መርሓባ፣ ሕራይ። እታ ሕቶ ዘላሲ ብዛዕባ ንቕሓት እያ መስለኒ። እወ፣ ንቕሓት እንታይ ማለት እዩ? ንፈልጦ ተኾይንና ኸ ንጥቀመሉ ኣለና ዶ ትብል እዩ? ኣብዛ ኣተኲርኪ እንታይ ክትብልና ትኽእሊ? መርሓባ። እቲ መሰረታዊ ነገር ክንሪኦ ከለናሲ ንቕሓትሲ እንታይ ማለት እዩ? ነቒሕካ ትበሃል እንተሊኻሲ፣ ከም ሰብ፣ ከም ውልቀ ሰብ ይኹን ዋላ ከም ህዝቢ ይኹንሲ፣ እምባ። እንታይ ደኣ ይኮይኑ ደኣ? ብጸይቲ ዘውዲ፣ ይድውለልኪ ኣለኹ፣ ኣልዕልኒ። ሕራይ፣ ደጊመ ክድውለልኪ እየ፣ ምናልባት ብኣኺ ዝኸውን መስመር ቁረጽ ኣሎ። ብጸይቲ ዘውዲ፣ ይድውለልኪ ኣለኹ። ሄሎ። መርሓባ ሄኖክ፣ ብወገንካ ይመስለኒ። እንድዒ እስኪ በሊ ቀጽሊ ሕራይ፣ ብወገነይ ተኾይኑ ክንሪኦ ኢና። እስከ ጽናሕ፣ ሓንቲ መስመር ከፊተ ኣለኹ ክዓጽዋ። ሕራይ። ኦኬ። ቀጽሊ። መርሓባ። ሕጂ ንቕሓት ክበሃል ከሎ ናይ ሓደ ህዝቢ ንቕሓት ይኹን ናይ ውልቀ ሰብ ንቕሓት ኢና ክንዛረብ ማለት እዩ። ሕጂ ስለምንታይ ኢና ንነቅሕ? መጀመርያ ህዝባዊ ግንባር ኣብ 1970 ክፍሎ ከሎ ካብ ተጋድሎ ሓርነት ኤርትራሲ ሓፋሽ ይንቃሕ፣ ሓፋሽ ይወደብ፣ ሓፋሽ ይተዓጠቕ። እታ ቀዳመይቲ ጭርሖ ዝነበረት ሓፋሽ ይንቃሕ። ስለምንታይ እዩ ሓፋሽ ክነቅሕ ዘለዎ እንድሕር ኢልና፣ ሓፋሽ ኣብ ኩሉ መዳያት ክነቅሕ ዘለዎ። ኣብ ፖለቲካዊ ኣረኣእይኡ ናይ ቀዳምነታት ክነቅሕ ክኽእል ኣለዎ። ንሱ እንታይ እዩ እቲ ፖለቲካ ዝበሃል ኩሉ ግዜ ምስቲ ትሕተ ቅርጺ ዝተኣሳሰር ደኣ ይኹን እምበር፣ ሓደ ፖለቲካዊ ንቕሓት ዘለዎ ሕብረተሰብ ኣመጻጽእኡ ዝፈልጥ ህዝቢ ማለት እዩ። ሕጂ ንሕና ኤርትራ ከም ህዝብን ከም ሃገርን ከመይ ኢላ መጺኣ? ከመይ ኢልና ንሕና ሓደ ህዝቢ ኮይንና? እንታይ እዩ ህዝቢ ኤርትራ ኤርትራ ዘብሎ ከም ሃገር? ክትፈልጥ እንድሕር ኮይንካ፣ መጀመርያ እቲ ታሪኻዊ ኣመጻጽኣኻ ከም ህዝብን ከም ሃገርን ክትፈልጥ ክትክእል ኣለካ። ካብቲ መግዛእቲ ጥልያን ኣትሒዙ ብድሕሪኡ ዝሰዓበ ኩሉ ማለት እዩ። ኣብቲ ውሽጢ ፖለቲካዊ ኩነታት ዝነበረ ናይ ህዝቢ ተቃውሞታት ይኹን፣ ሓድነት ናይ ህዝቢ ኤርትራ ይኹን፣ እቶም ጸላእትኻ ዝፈጥርዎ ዝነበሩ ዝተፈላለየ ስልትታት ይኹን፣ ንዓኻ ንኽፈላልዩ ኣብ መንጎኻ ከም ህዝብን ከም ሃገርን ጠጠው ከይትብል ሕንፍሽፍሽ ከተእቱ እንታይ ይጥቀሙ ነይሮም? ሃይማኖት ከም ምፍልላይ መገማምዒ፣ ኣውራጃ ከም ምፍልላይ መገማምዒ፣ ካልእ ገንዘብ እንዳሃብካ፣ ደቂ ሃገር እንዳዓሰብካ ዝግበር ዝነበረ ኩሉ ዓይነት ተግባራትን ስራሓትን ኩሉ እዚ ሲ ካብቲ መጀመሪኡ ኣትሒዙ ህዝባዊ ግንባር ውልድ ምስ በለ ህዝቢ ኤርትራ ክነቅሕ ቅድም ክኽእል ኣለዎ ኢሉ ቅድሚ ምውዳቡ። እንተ ዘይነቒሕካ ንስኻ እቲ ታሪኻዊ ኣመጻጽኣኻ ከም ህዝብን ከም ሃገርን ዘይትፈልጥ እንድሕር ኮይንካ፣ መን እዮም ጸላእትኻ? መን እዮም ፈተውትኻ ክንብል ከለና፣ ህዝባዊ ግንባር ብገፊሕ ብዓቢ ነገር እዩ ዘርእየካ፣ ብጸቢብ ኣይኮነን ዘርእየካ። በቶም ዓበይቲ ጸላእትኻ መጺኡ ናብቶም ደቀቕቲ ንኣሽቱ ጸላእትኻ ከይተረፈ እዩ ዝኣቱ። እቶም ዓበይቲ ጸላእትና እኳ ንፈልጦም እንተኾይንና፣ እቶም ከም ህዝብን ከም ሃገርን ክንህሉ ዘይደልዩና፣ ብሃይማኖት ይኹን ብዓሌት ይኹን ብኣውራጃ ይኹን ክፈላልዩና ዝፍትኑ ዓበይቲ ጸላእቲ፣ ስሱዓት ገበርቲ ስርዓታት ይኹኑ፣ ዋላ ከዳዓት ደቂ ሃገር ይኹኑ፣ ንሶም ጥራይ ከይተረፈ፣ ዋላ ከማን እቲ ድሑር ባህልታትን ልምድታትን ንገዛእ ርእሱ ንዓኻ ግዳይ ክገብረካ ስለ ዝኽእል፣ ካብቲ ድሑር ዝኾነ ባህልታት ልምድታት ግዳይ ክገብረካ ዝኽእል ንምውጻእ እውን ክትነቅሕ ኣለካ። ኩሉ ድሑር ሕጊ፣ ድሑር ናይ መርዓ ሕጊ፣ ድሑር ናይ ሞት ሕግታት፣ ኩሉ ዝተፈላለየ ወጽዓታት ነቲ ዝበዝሕ ክፋል ናይቲ ሕብረተሰብ ዘምጽእ ክትነቕሓሉ እንድሕር ኮይንካ፣ መጀመርያ እንታይ ክትገብር ኣለካ? ክትመሃር ክትክእል ኣለካ። ፖለቲካዊ ትምህርቲ ንበይኑ ጥራይ እኹል ስለ ዘይኮነ፣ እንኮላይ ኣካዳሚያዊ ትምህርቲ እውን ክትመሃር ክትክእል ኣለካ። ሓደ ዝተማህረ ህዝቢ፣ ዝተማህረ ህዝቢ ኣብ ቤት ትምህርቲ ኣትዩ ብስርዓት ክሳብ 10 ክፍሊ ወዲኡ፣ ዩኒቨርሲቲ ወዲኡ ዝተማህረ ህዝብን ዋላ ይኹን ከማን ብትዕድልቲ ዝተዋህቦ እውን ክንደይ ለባማት ቤተሰብ ነይሮምና እዮም፣ ኣቦሓጎታትና ይኹኑ ኣቦታትና ይኹኑ። ግን ዝተማህረ ሕብረተሰብ፣ ዝነቕሐ ሕብረተሰብ ክደናገር ስለ ዘይንኽእል፣ ክታለል ስለ ዘይክእል፣ ብኹሉ መዳያት ኢኻ ክትነቅሕ ዝግብኣካ። ካብ ፊደል ምቑጻር ኣትሒዝካ፣ ክሳብ ታሪኻዊ ኣመጻጽኣኻ ምፍላጥ ከም ህዝብን ከም ሃገርን ክትነቕሕ ይግባእ። እዚ ፖለቲካ ንኸውን በቲ ማሕበራዊ መዳያቱ ከማን ኩሉ ንዓኻ ግዳይ ሕሰም ክገብረካ ዝኽእል ነገራት እዚ ብንቕሓት ክትምክቶ ይግብኣካ። እንተተማሂርካ ጥራይ ኢኻ ኣዚኻ ክትበስልን ክትነቅሕን ትኽእል ከም ህዝቢ። እዚኣ ስለ ዝፈለጠ ኸዓ ህዝባዊ ግንባር ናይ ሕጂ መንግስቲ ኤርትራ ማለት እዩ፣ ንኩሉ ህዝቢ ኤርትራ ብምሉኡ ብዘይ ኣፈላላይ፣ ዓሌት፣ ሃይማኖት፣ ብሄር፣ ወገን ኩሉ ክመሃር ኣለዎ ስለ ዝተባህለ፣ ህዝቢ ክመሃር ስለ ዝግብኦ፣ ካብ ዝረሓቐ ርሑቕ ገጠራት፣ እንኮላይ ንሰብ ከይተረፈ ተንቀሳቐሲ ቤት ትምህርትታት ብምኽፋት፣ ህዝቢ ክመሃር፣ ዓይኑ ክኸፍት ከም ዘለዎ፣ ክፈልጥ ከም ዘለዎ፣ ተጠቃሚ ረብሓ ናይ ሃገሩ ክኸውን ከም ዘለዎ እንድሕር ዝፈልጥ ኮይኑ፣ ዝነቕሐ ህዝቢ ኣንጻር ነብሱ ጠጠው ኣይብልን። እንታይ ደኣ ንነብሱን ንሃገሩ ክከላኸል ስለ ዝኽእል፣ ንቕሓት መሰረታዊ መሳርሒ ናይ ሓደ ህዝቢ እዩ ማለት እዩ ፖለቲካ። ካብዚ ሓሊፉ እውን ብቁጠባ ክትነቅሕ ክትክእል ኣለካ። እንታይ ቁጠባ እዩ ዘለኒ ኣብ ሃገረይ? እንታይ እዩ ትሕዝቶ ዘሎ ኣብ ዓደይ ክትፈልጥ ክትክእል ኣለካ። እንታይ እዩ ኣታዊየይ? በቲ ኣታዊየይ ከመይ ገይረ ክመሓድሮ ነቲ ዝተውህበኒ ገንዘብ ነዚ እፅዋት? ደሞዝ ይኹን ካልእን ዝኽፈለካ ብንቕሓት ከመይ ጌርካ ትጥቀመሉ ክትፈልጥ ክትክእል ኣለካ። ሓደ ንቑሕ ዝኾነ ህዝቢ ዋላ ንቑሕ ዝኾነ ሕብረተሰብ እቲ ማሕበረ ቁጠባዊ ኣተኣታትዋን ኣወፃፅኣን ናይ ገንዘቡ ከመሓድር ዝኽእል እዩ ዝተባህለ። ቁጠባኻ ድሕሪ ብግቡእ ተመሓዳድር ኮይንካ ካብ ገዛኻ ጀሚርካ ማለት እዩ። እንኮላይ ነቲ ሃገርካ እውን ክትጠቅም ስለ ትኽእል ከመይ ጌርካ ቁጠባኻ ተመሓድር እውን ክትነቕሓሉ ይግባእ። ብዘይካ እዚ እውን ኣብ ባህልታትካን ኣብ ክብርታትካን ምምሃር። ባህልታትን ክብርታትን ክንብል ከለና እቲ ኩሉ ጽቡቕ ባህልን ልምድን ኣብ ውሽጢ ሃገርካ ዘሎ ንመንነትካ ስለ ዘንፀባርቕ፣ ነቲ ንስኻ ወፂእካዮ ዝመፃእካ ካብ ኣቦሓጎታትካ ይኹን ካብ ዓባያትካ ይኹን ካብ ኣቦታትካ ይኹን ክብርን መንነትን ክትዕቅብ ይግባኣካ። እንታይ እዩ ክብረታትና ከም ህዝቢ እንድሕር ኢልና፣ ፅንዓት፣ ለውሃት፣ ምትሕግጋዝ፣ መኸተ፣ ዘይናትካ ዘይምምናይ፣ ዘይተንበርካኽነት፣ ሃገራውነት፣ ጅግንነት፣ እዚታት ኩሉ እቲ ክብርታት ዝወረስካዮም ተኻሒድካዮ ክትከይድ እንድሕር ኮይንካ ከዓ ኣብቲ ባህላዊ ክብርታት ናትካን ኣብ ስነ ምግባርካ እውን ክትነቅሕ ይግባኣካ ማለት እዩ። ካብ በለካ ረኽዓካ ነፃ ኮይንካ ክትከይድ ይግባኣካ። ካልእ ልምድታት ክትነቅሓሎም ዝግባኣካ እውን ኣለዉ። ከምቲ ኣዝዩ ግዱድ ዝኾነ ባህላዊ ጎዳኢ ዝኾነ ልምድታት ንሕብረተሰባት ከፋፊሉ ክጎድኡ ዝኽእሉ ልምዳዊ ሕክምናታት ዝግበር ዝነበረ ብምዕቡል ሕክምና ክትጥቀም ከለኻ ካልእን ብኩሉ መዳይ ኢኻ ክትነቅሕ ዝግባኣካ። እዚ እቲ ሰፊሕ ኣረር ናይ ንቕሓት ስለ ዝኾነ ናይ ሕጂ መንግስቲ ኤርትራ ህዝባዊ ግንባር ካብ ዝመፅእ ኣትሒዙ ካብ 1970 ሓፋሽ ይምጻሕ ምስ በለ እዩ። ሓፋሽ ይወደድ ምስ በለ ብድሕሪኡ እዩ ህዝቢ ባዕሉ ዝዓጥቕ መምርሒታት እውን ኣየድልዮን እዩ። ምክንያቱ ታሪኻዊ ኣመፃፅኡ ዝፈልጥ ህዝቢ እንድሕር ኮይኑ ከመይ ገይሩ ዝመፅእ ስለ ዝፈልጥ ንሃብቶም ምዕቃብን ምህስታፍን ምዕቃብን ልኡላውነቱ ንምዕቃብን ምስራሕ ድሕር ዝብል ህዝቢ ኣይከውንን እዩ ማለት እዩ። ሕጂ ንሕና ነቒሕና ኣለና ዲና? ነቲ ንቕሓት ንጥቀመሉ ኣለና ዲና እንድሕር ኢልና፣ ኣነ ብወገነይ እወ ዝበዝሕ ህዝቢ ኤርትራ ንቑሕ ህዝቢ እዩ ዝብል ኣለኒ። እቲ ዝበዝሐ፣ በቲ ዝበዝሐ ኢና ንኸይድ። ስለዚ ንቕሕና ኢና ከማን ኣብ ሶሻል ሚድያ ወፂና ንምክት ዘለና። ንዝመፁ ይኹን ነገራት ፈተውትና፣ መን እዮም ፀላእትና፣ እንታይ ኢሎም ይዛረቡ ኣለዉ ፀላእትና ኢልና ብትኩርነት ጠሚትና ብዓቀፋታት ንምልስ ስለ ዘለና፣ ስለ ዝነቃሕና፣ ኣመፃፅኣና ስለ ዝፈለጥና፣ ከመይ ኢልና ሃገር ከም ምዃንና ስለ ንፈልጥ፣ ከመይ ኢልና ህዝቢ ከም ምዃንና ስለ ንፈልጥ፣ መን እዮም እቶም ፀላእትና ስለ ንፈልጥ ኢና ኣብ ደገ ወፂና ከይተረፍና እዚ ኩሉ መንእሰይ ወለዶ፣ ዋርሳይ ማለት እዩ ተሰዲዱ መፂኡ ዘሎ ናብ ደገ ንዝኾነ ይኹን ነገር ኣንፃር ሃገርን ህዝብን ዝተላዕለት ብዓቀፋታት ክምልስ ንሪኦ ዘለና ማለት እዩ። ግን ኩልና ንቑሓት ዲና እንድሕር ኢልና ኩሉ ግዜ እንታይ ኣሎ ማለት እዩ? ኣብ መንጎ ካብቲ ዘይንቑሑ ክርከቡ ባህርያዊ እዩ። ባህርያዊ ስለ ዝኾነ ብምትላል ይኹን ብምዝንጋዕ ይኹን ብነብሰ ፍትወት ዝኸዱን ዝኽብሩን ከደምትን ዕሱባትን እዚኦም ምስቶም ንቑሓት ኣይትብሎም ኢኻ። ሓደ ነብሱ ዝፈቱ ሓደ ከዳዕ ቅድሚ ህዝቡን ሃገሩን ንነብሱ ዝቐድም እንድሕር ኮይኑ እንታይ እዩ ዝገብር? ተዓሲቡ ስለ ዝሰርሕ እዚ ገና ኣይነቕሐን። ምስቶም ንቑሓት ክትብሎም፣ ምስቶም ንቑሓት ክትሓስቦ ኣይትኽእልን ኢኻ ማለት እዩ። ስሱዕ ስለ ዝኾነ ሓፈሽኡ ማለት እዩ። ስለዚ ከምዚኦም ክህልዉ ኣብ ውሽጥና ናይ ግድን ባህርያዊ እዩ። ምክንያቱ ኩልና ብምሉኣትካ ንቑሓት ክትከውን ስለ ዘይትኽእል ከም ህዝቢ ማለት እዩ። እንተዘይኮይኑ ኣነ ብፍላይ ኣብዚ እዋናት ዝብሎ ዝደሊ ነገራት መብዛሕትኡ ኤርትራዊ ዜጋ ብፍላይ ትምህርቲ ወለዶ ብሃገራዊ ስምዒት ዝነድድን ዝቃጸልን እዩ። ምክንያቱ ታሪኻዊ ኣመፃፅኡ ከም ሃገር ከም ስለ ዝፈልጥ ብሃገሩ ህዝቡን ዝመቆ ከዓ ፍጹም ከድፍር ዘይክእል፣ ብዓቅምታት ክምክት ዝኽእል ንርኢ ኣለና ማለት እዩ። ግን ኣብ ደገ ምስ ተሰደድካ ብዝተፈላለዩ ፀገማት ከጋጥሙኻ ይኽእሉ እዮም። ነቶም ኣጋጢሞምኻ ዘለዉ ፀገማት ክትምክቶም ዘይትኽእል እንተኮይንካ ኣብቲ ተሰዲድካሉ ዘለኻ ግዳይ ክትከውን ናይ ግድን እዩ። ግዳይ ናይ ምንታይ ትኸውን? ናይ ሓሽሽ፣ ናይ ኣልኮል፣ ናይ ድሮጋ፣ እዞም ጋንግስተርስ ትኸውን፣ ገለ ትኸውን ማለት እዩ። ኣብ ከምዚታት ዝኣተወ፣ ኣብ ከምዚታት ዝጠሓለ መንእሰይ ከዓ ነቲ ዘጋጥሞ ነገራት ክኮ ስለ ዘይከኣለ ኣብ ከምኡታት ምስ ኣተወ ኣበይ ውዕሉ ናይ ኣእምሮ ምዝንባልን ናይ ኣእምሮ ምብልሻውን ከምፅእ ስለ ዝኽእል መስመሩ ስሒቱ ኣብ ዘይተደልዮ መንገድታት እውን ክኸይድ ይኽእል እዩ ማለት እዩ። ስለዚ ክንፈልዮ ክንክእል ኣለና። እቲ መን እዩ እቲ ንቑሕ ዝበሃል፣ መን እዩ ኸ እቲ ዘይንቑሕ ዝበሃል፣ መን እዩ ኸ እቲ ንደገ ተሰዲዱ ዝኾነ ይኹን ዓይነት ክፉታት ኣጋጢምዎ ክርክብ ዘይክእል መንእሰይ፣ ነዚ ፈሊና ፈላሊና ክንሪኦ ይግብኣና ይብል። እንተ ብንቕሓት ይኹን ንቕሓት ናይ መንእሰያት ኣነ ኣብ ዝለዓለ ጥርዚ በፂሑ ከም ዘሎ እየ ክገልፅ ዝኽእል፣ ዋላ ንሓት ንህዝቢ ኤርትራ እውን ኣብ ዝለዓለ ጥርዚ በፂሑ ከም ዘሎ እየ ክገልፅ ዝኽእል። ክፈልጦ ኢና፣ ዘይንፈልጥ ኣይኮናን። ግን ኣብዚኣ ከነስተብህለላ ዘለና ህዝቢ ኤርትራ ንሃገሩን ንህዝቡ ሓሊፉ ዘይህብ ህዝቢ እዩ። ሓደ ህዝቢ ህዝቡ ዝፈቱ እንተኮይኑ ሃገሩ የፍቅር፣ ሃገሩ ዘፍቅር እንተኮይኑ ከዓ መንግስቱ የፍቅር። በቲ መንግስትና ዝሃበና ከዓ ንኩሉ ነገራት ሒዝና ከዓ ኣሜን ኢልና ከዓ ተቐቢልና ንኸይድ። ምክንያቱ ብስርኦም ስለዘይናፃፀሉ ብፍላይ መንግስቲ ኤርትራ ከዓ ረብሓ መን ዝሰርሕ ኢልና ሰብ ንፈልጥ። ስለዚ ብጎረባብትና ዝግበር ዝተገብረ እንተተገብረ ዝተባህለ እንተተባህለ ንሕና ባዕልና ክንምክቶ ስለ ንኽእል ንመንግስቲ እውን ቁሊሕ ዘብል ጉዳይ የብልናን። ሓንቲ ክንፈልጣ ዝግበኣና ግን ኤርትራ ሃገር እያ። ህዝቢ ኤርትራ ህዝቢ ኤርትራ እዩ ማለት እቲ ሃገር ዘብሎ። ርእሳ ዝኸኣለት ሃገር ስለ ዝኾነት ሓንቲ ዘይትድፈር ልዑላዊት ሃገር ስለ ዝኾነት ንዘንተ ዕለት ተኸቢራን ተሓፊራን ክትነብር እያ ኤርትራ ሃገርና። ብመን እያ ተሓፊራን ተኸቢራን ክትነብር ኤርትራ ሃገርና እንተኢልና እቲ ንቑሕ ዝኾነ ህዝባ፣ ንቑሕ ዝኾነ መንእሰይ ወለዶ ዝሃንፃን ዝከላኸለላን ብኡ እያ ቆኒዓን ተሓፊራን ተኸቢራን ክትነብር። ጎረባብትና ዝዓፈሩ እንተዓፈሩ፣ ናይ ትግራውያን ዕጡቓት ዝዓፈሩ እንተዓፈሩ፣ ኢትዮጵያውያን ዝዓፈሩ እንተዓፈሩ፣ ንዓና ንኤርትራውያን ካብ ሓድነትናን ካብ መትካን ካብ ምሓዝናን ንሓዝና ደፊኖም ከቕብሩና ኣይክእሉን እዮም። ኣብ ግዜ the game is over እውን ተባሂሎም እዮም። ኣብዚ ኢና ክንነቕሓሉ ዝግባኣና። ሕጂ ንሕና እንታይ እዮም ዝገብሩ ዘለዉ? ዝበሉ እንተበሉ ብዘይገድስ ንሕና ኣብ ምንታይ ደረጃ ንርከብ፣ እቶም ከ ኣብ ምንታይ ደረጃ ኣለዉ ኢልና ከዓ ከነዛምድ ይግባኣና። ህዝቢ ኢትዮጵያ ጥሙርን ጥሩፍን ህዝቢ ድዩ ከም ህዝቢ ኤርትራ ኢልና ከነስተብህል ይግባኣና። ኢትዮጵያ ኣብ ክንደይ ብድሆታት ዘለዋ ሃገር እያ ንታሪክ ኣብ ዝቆራት ህዝቢ። ሕጂ ብዙሕ ከነስተብህለሎም ዝግባኣና ዝግባኣና ናይ ሃገርናን ናይ ከባቢናን ኩነታት ኣሎ ማለት እዩ። ኢሎም ሃገርካ ኢኻ ክትሓስብ ዘለካ፣ ክትነቅሕ ዘለካ፣ ንሃገርካ ክትከላኸል ትኾንካ። ወያነ እንተኾይኖም ኣብዚ እዋናት እዚ ብዛዕባ ኣልሸባብ ናይ ተረሪስት ግሩፕ ንምፍጣር፣ ራዕዲ ሽበራ ንምፍጣር፣ ካብታ ናይ ተረሪስት ተዋፊሮም ዘለዉ ከምኡ ንምግባር፣ ሓንሳብ ኣፅዋር ክገዝኡ፣ ሓንሳብ ኣፅዋር ክሽምቱ፣ ላዕሊ ታሕቲ ዝብሉ ክሓዙ ገለ ኣብ ዜናታት ንርእን ንሰምዕን ኣለና። ግብኣተ መሬቶምን ይሓፅር ይኸውን። ወያነ ካብ ርእሲ መሬት ዝኽእል ሓይሊ ኣይተሳእነን ኣሎ። ብመዓልቶም ጠፍኦም ወያነ ከም ኣልሸባብን ወያነን ዝኣመሰሉ ናይ ተረሪዝም ኮይና ሓይሽ መራግኡ ሰላምን ስኒትን ናይ ህዝቢ ዝዘርጉ ኣብ ሰላም ክነብሩ ዘይክእሉ ኩሉ ግዜ ኣብ ጎነፅን ኣብ ህልኽን ዝርከቡ ሕማቕ ኣተሓሳስባ ዘለዎም ህዝብታት ወይ ሰባት ውልቀ ሰባት ከም ዘለዉ ክንክእል ኣለና። ኩሉ ግዜ ግን እንታይ ኣነ ሕጂ እውን ብዝተዓፃፀፈ ንቕሓትና ኣድላ ምሁራት ክንከውን ክንክእል ኣለና ይብል። ዕድል ዝሃብካኒ ክብረት ይሃበለይ። በዓል ሓደ በትሪ ብሩኽ ምሸት ይግበረልና። እንደገና ሓደ ዓመትን ርሑስ በዓል ልደትን ይግበረልና። Thank you። ዕድመን ጥዕናን ንዓኻ፣ ንዓኻ ኣስመረልካ። Thank you። ኣሜን። ኣዝየ የመስግነካ እውን ብስመይን ብስም ተኸታተልቲ መደብና መደብ ደቂ ሓደ ልቢ ልዑል ምስጋናን ክብርን ምብጻሕኺ የቐንየለይ። መርሓባ፣ መርሓባ በዓል ሓደ በትሪ ጅግና ሓወይ። ሓራይ ካልኦት እንተለኹም እውን ዕድል ክህብ እየ። ኣበር ጽንዓት፣ ሕራይ፣ ምናልባት የለኹምን ሕጂ እንዳኣተኹም እውን የለኹምን፣ ኣብዚ ዝሪኦ ነገር የለን። ብዝኾነ፣ እዚኣ ናይ ሎሚ ምሸት፣ ንምንታይ ኢና ነቕርቦ ኩሉ ግዜ፣ ናይ ዋላ ኣብዚ መደብና ስሙ መደብና መደብ ደቂ ሓደ ልቢ ክንብል ከለና ተመሳሳሊ ሓሳብ ኢና ንውንን ኩሉ ግዜ ከም ንፈልጦ ማለት እዩ። ምናልባት፣ ኩሉ ግዜ፣ ንቕሓት ክንብል ከለና ኩሉ ግዜ ቅድሚ ሕጂ እውን ብዙሕ ግዜ ተዛሪብናሉ ኢና። ንቕሓት እንታይ ማለት እዩ? እንፈልጦ እንተኮይንና ኸ ንጥቀመሉ ኣለና። ንቕሓት ማለት ብደቂቕ ፈታዊኻ ጸላኢኻ ምልላይ። ንቕሓት ማለት ብደቂቕ ጉድለትካን ኣወንታኻን ኣሉታኻን ምልላይ። ንቕሓት ማለት ንዝመጸካ ኣቐዲምካ ፈሊጥካ ምጽናሕ። ንቕሓት ማለት ምናልባት ኩሉ ግዜ ሓፋሽ ይንቃሕ ወደብ ዝብል እኳ ጭርሖ መሬት መንግስትና ይኹን ዋላ ህዝብና ይኹን እምበር፣ ኩሉ ግዜ እንታይ ማለት እዩ ንቕሓት ግን? ንቕሓት ኩሉ ግዜ ሓፋሽ ይንቃሕ ንይምሰል ዘይኮነ፣ ንሕና እንታይ ክንዓጥቕ ኣለና? ሓያል ሃገራዊ ንቕሓት ክንዓጥቕ ኣለና። ሓያል ሃገራዊ ውድባት ወይ ከዓ ውድባት ክንከውን ኣለና። ሕጂ እቲ ኩሉ ግዜ ይተዓጠቕ ክንብል ከለና፣ እቲ ብረት ጥራሕ ዘይኮና ክንብል፣ ንሕና ብፍላይ ኣብ ሶሻል ሚድያ ሓያል ስነ ኣእምራዊ ቃውማ ምዕጣቕ ማለት እዩ። ንዝመፀካ ሕጂ ምናልባት ኩሉ ግዜ እንታይ ይብሉ መስለኩም ኣቦታትና? ጓና ፈትየልካሲ ሓውኻ ይተቃልል ይበሃል ኣሎ ምስላ። እዚ ምስላ እዚ ሓደ ዓቢ መጽሓፍ እዩ። ስለምንታይ እዩ ምናልባት ሓደ ስንኩፍ ዝበለ ሰብ፣ ንቕሓት ዘይብሉ ሰብ፣ ነቲ ጓና ሎማዓንቲ ናይ ዘብልዖ፣ ሎማዓንቲ ጥዑም ናይ ዝተዛረበሉ ርእዩ፣ ነቲ ተኸናኺኑ ዝዕበዮ ሓዉ ኣብ ጸገሙ፣ ኣብ ሽግሩ፣ ኣብ ራህውኡ ኩሉ ግዜ ኣብ ጎኑ ዘሎ እንታይ ይገብር? ምቅላል ይጅምር፣ ወይ ከዓ ምንዓቕ ይጅምር፣ ወይ እውን እቲ ንሱ ዝገብረሉ ዘየድህበሉ። ሕጂ እዚ እንታይ እዩ? ኩሉ ግዜ እንድሕር ንቑሕ ኾንካ ግን ጓና ከም ጽላለት እዩ። ኣብ ግዜ ሽግርካ ኸ ኣይትረኽቦን ኢኻ ጓና። ኣብ ግዜ ራህዋ ምሳኻ ዲዕዲዕ ይብል፣ ኣብ ግዜ ጸገምካ ግን የለን። ኣብ ግዜ ሞትካ የለን፣ ኣብ ግዜ ሓዘንካ የለን። ምኽንያቱ ጓና ጓና እዩ። ስለዚ ኣብዚ ኩሉ ግዜ እቲ ንቕሓት ክንብል ከለና፣ ምናልባት ኣብዚ ሶሻል ሚድያ ኣተኩር ኣቢልና ክንዛረበሉ፣ ንቑሓት ዲና ኣብ ሶሻል ሚድያ? ግድን ክንነቅሕ ኢና እምበርካ። ንጥቀመሉ ኣለና ዶ ንዝብል ግን፣ ምናልባት ኣጠቓቕማ ኣብ ሶሻል ሚድያ ብዙሕ ግዜ ኣብ ሶሻል ሚድያ ከምዚ ኣሳትያ ከልቢ ዝበሃል ኣሎ። ኣሳትያ ከልቢ እንታይ ማለት እዩ? ጨብረቕ፣ ጨብረቕ፣ ጨብረቕ እንዳለ ድምፂ ኣለዎ። እኒኦ ከለኻ ኢኻ ሰምዖ ከልቢ ሰቲ ከም ዘሎ። ጨብረቕ፣ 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 ጨብረቕ። ኣብዚ ፌስቡክ ልክዕ ዳርጋ ከምኡ እዩ እቲ ንቕሓትና። ምናልባት ኩሉ ግዜ ምግዋሕ እንታይ ማለት እዩ? ብትግርኛ ኣናውንስሜንት ወይ ከዓ ፖፕሊሽታ ንብሎ ወይ ከዓ ሬክላም ንብሎ ብዓረብ፣ ሚልዮናት ዶላራት ኢኻ ትኸፍለሉ። እዞም ዓበይቲ ትካላት ዘለዎም ወይ ገለ ፓርትታት ዘለዉ ናይ ፖለቲካ ጎስጓስ ከካይዱ ከለዉ እንታይ ይገብሩ? ሚድያ ክህሉ ኣለዎ። ሚድያ ክነቃልሕ ኣለና። ሚድያ እንተተቃሊሑ ሕጂ እንታይ እዩ? ንዕኦም ገንዘብ ከፊሎም እዮም ዘቃልሕዎ። እቲ ዘይንቑሕ ሕብረተሰብ ከ እንታይ ይገብር? ኣብ ናይዚኦም መጋወሒ፣ ኣብ ናይዚኦም መቃልሒ ይኸውን ማለት እዩ። ምናልባት ኣብዚ ፌስቡክ ሕጂ ዝኾነ እንድሕር ሓደ ነገር ርኢና ዘይነቃሕናሉ ዘለና፣ ሰብ ኣይፈልጦም እዩ፣ ዓለም ኣይትፈልጦም እያ። መን ምዃኖም ዝኾነ ነገር ሰብ ኣይፈልጦም እዩ። መን የፍልጦም? እቲ ጸላኢኻ ደይኮነ ሕጂ እቲ ፈታዊኻ ኣይኮነን ደቃልሓልካ ዘሎ ሎሚ። ነቲ ጸላኢኻስ ንስኻ ተጋውሕ ኣሎ ከም ከልቢ። ዋ፣ ጸላኢኻ እኮ ጸላኢኻ እዩ። ጸላኢኻ እቲ ሓደ ግዜ ዝተዛረቦ እኹል እዩ። ንስኻ 3 ሚልዮን ሳዕ ሸር ትብሎ፣ 3 ሚልዮን ሳዕ ንዕኡ ትሪእሉ፣ ተጠቒሙ ዶ ዋላ ከሲሩ? እቲ ንቕሓት ኣብ ሶሻል ሚድያ። ናተይ ወያነ ሸር ብሎ ሪኢኹሞ ትፈልጡ ዲኹም? ዲስላይክ ገብርሉ ይኽእሉ፣ ሸር ግን ኣይብልዎን እዮም። ምኽንያቱ ሸር እንተኢሎሞ ክንደይ ሚልዮን ህዝቢ ኢትዮጵያ ክሪኦ እዩ። ብዛዕባኡ እንድሕር ትዛረቡ ኣለዉ ክንደይ ሚልዮን ህዝቢ ኤርትራ ክሪኦ እዩ። ጸላኢኻ እንድሕር ዘጋውሕ ኣሎ ብዛዕባ ክፉእ ናትካ፣ ተመሊስካ ንስኻ ኢኻ መሊስካ ተጋውሕ ኣሎ። ሓደ እቲ ኣነዋሪ ኣሰካፊ ዘለናዮ ግዜኻ ኣብዚ ደይ ንቕሓት ዘሎ ትሕቲ ዜሮ። ዜሮ ኣይኮንኩን ዝብለኩም፣ ትሕቲ ዜሮ ኔጌቲቭ ንቕሓት ዝበሃል የለን። ምናልባት ትማሊ ሓደ ኣድጊ ትማሊ ገለ ዝዛረብ ነይሩ። ኣነ ሰብ ተርጉሙለይ ገለ መለ ኢለ እምበር ናይ ኣድጊ ቋንቋ ካብ ክሰምዓ ዘይክሰምዓ እዝነይ፣ ካብ ክፈልጣ ዘይክፈልጣ ሕሸኒ፣ ብዙሕ ኣተኩሮ የብለይን ኣብኡ፣ የብለይን ከዓ ብሓፂሩ። ፈልጦን ኣይደልን እየ፣ ወላ ብጥቓይ እንዳሓለፈ። ሓደ ቋንቋ ናብ ጸላኢኻ ከጋውሕ እንድሕር ደልዩ እንታይ እዩ ዝገብር? ብሓደ እስኻ ትጎየሉ መስመር እዩ ዝጎይ። እቲ እስኻ ትጎየሉ መስመር እንታይ ክገብሮ ኣለዎ? ወይ ፈንጂ ክተኽለሉ ኣለዎ፣ ወይ ነቲ ቢንቶ ክሰብሮ ኣለዎ። ከም ሕብረተሰብ ህዝቢ ኤርትራ ዝምድና ኣብ መንጎ ኣምሓራን ኦሮሞን ዘሎ ኣብ ሰዓት እዚ ነዚ እንታይ ክገብር ኣሎ እቲ ጸላኢኻ ዝበሃል? ጸላኢና ቅድሚ ሕጂ ተዛሪብናሉ ስለ ዝኾንና ብዙሕ ተዘይተዛርብናሉ። ጸላኢ ህዝቢ ኤርትራ በጀካ ተመንን በጀካ ትግራዋይን የለን። እዚ ኣዳዓዲዑ ህዝቢ ኤርትራ ክፈልጦ ዘለዎ። ብጀካ ትግራዋይ ንተመን ጸላኢ ዝበሃል የብሉን ህዝቢ ኤርትራ ኣብ ዓለም ሙሉእ። ሕጂ እዚኦም ወያነ እንታይ ይገብሩ? ብልሳን ኣምሓርኛ ተባሂሎም ወይ ከዓ ብሓደ ክልተ ዕሱባት ኣምሓሩ ገለ ነገር ብዛዕባ ኤርትራ ዝዛረቡ። ሓደ ዘይጠቅም ክሻ ተዛሪብዎ ኢሉ ህዝቢ ኤርትራ ብምሉኡ ሸር፣ ነዚ ዩቱብ 1 ሚልዮን ህዝቢ ሸር ከም ዝብል ኣሎ ኢልካ፣ ርእሲ ብዛዕባኡ ስእሊ ናቱ ለጢፍካ፣ ጽሑፍ ናቱ ለጢፍካ፣ እዚ እንታይ እዩ? ንቕሓት ዋላ ድንቁርና? እዚ ሰብ እዚ ኣበይ ኣሎ ህዝቢ ኤርትራ ኣይፈልጦን እዩ። ኣበይ ኣሎ ህዝቢ ኤርትራ ኣይፈልጦን እዩ። መን እዩ ደፍልጦ ዘሎ ደኣ እንድሕር ኢልና፣ እዚ ዘይነቕሐ ሕብረተሰብ ንብሎ ዘለና ከምዚ ናይ ከልቢ ኛቕ ኛቕ ዝጥቀመሉ ነዚ መራኸቢ ብዙሃን። ኛቕ ኛቕ መራኸቢ ብዙሃን ኣበይ ኣለኻ ዘይበሎስ ኣብዚ ኣለኹ ብል ዝበሃል ኣሎ። ጽብሑለይ ዘይበለስ ብላዕ፣ ብላዕ ዘይበሎስ ጽብሑለይ ይብል ዝበሃል። ልክዕ ከምዚ። ንሕና ንጥቀመሉ ኩሉ ግዜ ፌስቡክ ንምንታይ ኢና? ፌስቡክ ኩሉ ግዜ መራኸቢ ብዙሃን እንድሕር ኮይኑ ኣብ ሓንቲ ካልኢት 1 ሚልዮን ህዝቢ እዩ ዝርእዮ። ነዚ 1 ሚልዮን ሰብ ኣብ ሓንቲ ካልኢት ኣምፂኻ ነቲ ሓደ ፀላኢኻ ዝተዛረቦ ዘረባ መሊስካ ምድጋም እንታይ? መጋበሪ ወይ ከዓ መጋውሒ ናቱ ትኸውን ኣለኻ። ተደጋጋሚ ንቕሓት ኢልና ንልፍልፍ፣ ንቕሓት ብመልሓስና እምበር ኣብ ተግባር ግን ነውዕሎ ዲና ንጥቀመሉ? ኣብ መራኸቢ ብዙሃን ኣብ ሶሻል ሜድያ ዝጥቀመሉ ሰብ ሪአ ኣይፈልጥን እየ። ዋላ እቲ መራሒ መደብ ይኹን፣ ዋላ ጸሓፍን ደረስን ይኹን፣ ዋላ መዳሪ ይኹን፣ ዋላ እቲ ሓንጣጢ ዝበሃል ሰብ ይኹን፣ ኣብ ንቕሓት ኣብቲ መራኸቢ ብዙሃን ብፍላይ ተጠቀምቲ ፌስቡክ ንቕሓትና ኣብ ትሕቲ ዜሮ እዩ። ኩሉ ግዜ ንዛረበሉ ኢና፣ ኩሉ ግዜ ከዓ ንብለሉ ኢና። ንጸላኢኻ ንስኻ መመሊስካ እንድሕር ተጋውሓሉ፣ ጸላኢኻ ደኣ እንታይ ክደሊ? ሓደ ሰብ ዝተዛረቦ 6 ሚልዮን ሼር ብሎ ሰብ ብዛዕባ ምንታይ እዩ? ምኽንያቱ ጸላኢኻ መን እዩ እንድሕር ኢልና ኩሉ ግዜ ተዛሪብና፣ ትግራዋይ እዩ። ትግራዋይ ብሓደ ዕሱብ ኣምሓራ ይዛረብ። እንታይ እዩ ሕማም ናቶም ኣበይ ኣላ? ንህዝቢ ኤርትራ ኛቕ ኛቕ ክነብሎ። መኣዝንካ ምስሓት ዝበሃል ኣሎ። ንሕና ኣብዚ ሓድሽ ዓመት ካልእ ከይንዛረብ፣ ካልእ ከይንሰርሕ መኣዝን ዝበሃል ምስሓት ኣሎ። ባሕሪ ይዝክሩ፣ ለምለም ጋሽ ባርካና ክዝክሩ እዮም፣ ወይ ከዓ እቲ ምቹእ ኩነታት ኣየር ዘሎ ከበሳና ክዝክሩ እዮም። ሕጂ እንታይ ይገብር እቲ ጸላኢ? መኣዝንካ ስሕት። እንድሕር ዘይነቕሓኻ እንታይ ትገብር? ደድሕሪኡ ይውሕዱ። ኣኽላባት እኮ ብዙሖም ይውሕዱ። ውሑዳት እዮም እቶም ሓቀኛታት ግን። ዋሕ ኣበሃላ ከልቡ ዝፈልጥ ሓረስታይ ይኹን ወይ ከዓ በዓል ጓሳ ግን ይፈልጥ እዩ። ዋሕ ኣበሃሉ እንታይ ዓይነት እዩ? ናይ ጸላኢ ድዩ? ወይ ስቕ ኢልካ ናይ ዋሕ ምባል ድዩ? ወይ ናይ ምጭናቕ ድዩ? ናቱ ኣፍልጦ ኣለዎ እቲ ዋንኡ ነቲ ከልቢ። እዚ ፌስቡክ ግን ብጠቕላላ ኣጠቓቕምኡ ክኢልና ዘይከኣልናዮ እንድሕርና ኣይከኣልና እዩ። ንቕሓት ኣለና ዶ ኣብዚ ኣጠቓቕማ? የለን። ስለምንታይ ኢና ግን ዘይንፈልጦ? ንቑሓት ኢና ንብል። ኦኬ፣ ኣብ ባይታ ንቑሓት ኢና፣ ብዘይ ቀልዓለም። ኣብ ባይታ ብፍላይ ንሕና ንቑሓት ኢና፣ ድሉዋት ኢና፣ ውዱባት ኢና። ድምብርጽ ዝብለና ህዝቢ ኣይኮንናን። ኣብ ጽንኩር ኩነታት መሊስና ከም ወርቂ ኢና ንኹላዕ። ኣብ ጽንኩር ኩነታት ንኹናት እናሰሓቐ ዝኸይድ ኤርትራዊ ጥራይ። ኣብ ተዛማዲ ሰላም ከ እንታይ ንገብር ኣለና? ኣብ ተዛማዲ ሰላም ከ ናበይ ገጹ ከይድ ኣሎ ጉዕዞና? እዚ እውን ሓደ ምግምጋም ዘድልዮ ሓደ መሰረታዊ ንዓና ክጠቕመና ዝኽእል መሰረታዊ ንዓና ከጓዕዘና ዝኽእል ሓደ ባእታ እዩ። ግዜ ኣብ ኲናት ጥራሕ ኣይኮንካን፣ ኣብ ኲናት ወታደር ጥራሕ። ኣብ ሰላም ከ ልምዓት ክህሉ ኣለዎ፣ ኣብ ሰላም ከ ብልጽግና ክህሉ ኣለዎ፣ ኣብ ሰላም ከ ኩሉ ግዜ ገስጋሲ ዝኾነ ማሕበራዊ ፍትሒ ዝነገሰ ሃገር ምህናጽ እውን ክህሉ ኣለዎ። ጥራይ ንኹናት ኣይኮናን ክንጎይ። ንኣብነት ሓደ ሽፍታሲ ክሰርቕ ኢሉ እንድሕር ከይዱ ሰሪቑ ሰሪቑ ነቲ ገንዘብ ምስ ኣምፀ ጽቡቕ ነገር ደሊ። ጽቡቕ ነገር ደሊ፣ ኣብ ከተማ ከይዱ መስተ ክሰቲ ደሊ፣ ኣብ ከተማ ከይዱ ክዳን ክኽደን ደሊ፣ እቲ ሽፍታ እኮ። ንሕና ኸ ኣብ ጽንኩር ኩነታት እንድሕር ኣለና፣ ኣብ ጽንኩር ኩነታት ጥራሕ ኣይኮነን በላሕቲ ክንከውን። ተዛማዲ ኣብ ሰላም ከኣ ንቑሓት፣ ውዱባት፣ ሓያላት፣ ንምዕባለ፣ ንብልጽግና ኸኣ ክንጎይ፣ እዚ ሓደ ተፈጥራዊ ባእታ እዩ። እዚ ባእታ እዚ ግን ንጥቀመሉ ኣለና ዲና? እዚ ግድን ክንጥቀመሉ ኣለና። እንድሕር ዘይተጠቐምናሉ ኸኣ ክንነብር ኣይንኽእልን ኢና ማለት እዩ። ስለዚ ኩሉ ግዜ እዚ ኣጠቓቕምኡ እዚ እንድሕር ሶሻል ሜድያ ንፈልጦ ኮይንና፣ እዚ ሶሻል ሜድያ ኣጠቓቕማ ካብ ናትና ናይ ጸላእትና ምግዋሕ በዝሕ። ኣነ ምናልባት ኣብ ኮሜንት ብዙሕ ኣይጽሕፍን እየ፣ ግን ኣይርእን እየ ማለት ኣይኮነን፣ ግን ኣይምልስን ዋላ ኹን እምበር፣ እቲ ዝገርመኒ ኣነ ናይ ጸላኢ ሸር ዝብል ኤርትራውስ ናይ ብሓቂ ኤርትራዊ ድዩ? እወ ኤርትራዊ እዩ። ብዛዕባ ፍቕሪ ሃገር እወ ጸሪፉ ኢሉ እኮ እዩ ዝሓርቕ ዘሎ። እቲ ዘጋወሐ ዘሎ መባዝሒ ግን ኣይርድኦን እዩ። ስለ ዘይነቕሐ ጥራይ። ፍቕሪ ሃገር ካልእ እዩ። ንፍቕሪ ሃገር ጸሊኡ ኣይኮነን። እቲ ኣፍቃሪ ሃገር ከኣ እቲ ዝገደደ ንሓደ ጸላኢ ወዲ እዚኣ፣ ጓል እዚኣ፣ ወዲ እዚኣ፣ እቲ እስኻ ተጋውሓሉ ዘለኻ እዩ ዝበዝሕ። ነዚ ሰብ እዚ ካብ ዝፈልጦ ዘይፈልጦ በዝሕ፣ ካብ ዝሪኦ ዘይሪኦ በዝሕ። ሓደ ንኣብነት ንሓደ ክቡር ፕረዚደንትና እንድሕር ጸሪፉ ሓደ ዒሉ፣ ነዚ ዒሉ እዚ ንስኻሲ ክላእ ኢልካ እንድሕር ሓሊፍካዮ ንስኻ፣ እስኪ ስምዑለይ፣ እስኪ ረኣዩለይ። ተጋውሓሉ ኢኻ ዘለኻ። ናቱ ገዛኢ ዲኻ? ወይ ናቱ ተገዛኢ ዲኻ? እዚ ብደቂቕ ንፈልጦ የለናን። ብመሰረቱ ኣይንፈልጦን ኢና። ካብ ዝፈልጥ ዘይፈልጥ ሕብረተሰብ ናትና ይበዝሕ። ግን 100 ግዜ ንዕቆ ቆሪጽካ ሸር ምባል ኣሎ። እዚ ጽሑፍ ዝረኣይዎ፣ እዚ ኣድጊ ከምዚ ይብል ኣሎ፣ እዛ ዒሉ ከምዚ ትብል ኣላ፣ እዚ ከምዚ። እንደገና ማስ ሜድያ ከፊትካ ስእሉ ናቱ ዝጸሓፎ ከምዚ ይብል ኣሎ፣ ከምዚ ስለ ዝብል ዘሎ ንሕና ከምዚ ክንገብረሉ። ንመን ኢኻ ነዚ ሰብ እዚ ማዕረ ክንድዚ ትቆጽሮ? መን እያ እታ ሰብ ትዛረበላ ዘለኻ ማዕረ ክንድዚ ክብሪ ትባ? ንስኻ ተጋውሓሉ ኣለኻ እምበር እሱ ዝበሎ ሰብ ኣይሰምዖን። እሱ ዝበሎ ሰብ ኣይሰምዖን፣ ዝስማዕ ዘረባኻ ኣይኮነን። ኣበይ ኢኸ ተረኺቡ እዚ? ሕጂ እዚ ኣእምሮኻ ንምጥምዛዝ ዝበሃል እንድሕር ንቕሓ ዘየለ ናይ ጸላእትኻ መጋዋሕቲ ትኸውን። ብዙሕ ግዜ ንዛረበሉ ዋላ ግን ኣብ ግብሪ ዘይወዓለ። ብዙሕ ግዜ ንዛረበሉ ግን ኣብ ግብሪ ዘይወዓለ። ምናልባት ንሕና ኣብ ሶሻል ሚድያ ኣጠቓቕሙ እንድሕር ንፈልጦ ኮይና ጽቡቕ እዩ። ዓጸፌታ ክንምልስ፣ ንጸላእትና ዓጸፌታ ክንምልስ ጽቡቕ እዩ። እንተኾነ ግን ኣብቲ ኣመላልሳ ሓደ ነቲ ዝምለሶ ንሓደ ዘይጠቅም ንድርብን ኢና። ንምንታይ? ምኽንያቱ እሱ ዘይጠቅም እዩ። ንምንታይ ኢኸ ከምኡ ትገብር ዘለኻ? ኣንፈትካ ንምስሓት እዩ። መን ኢኸ ደጋውሓሉ ዘሎ? ሕራይ ኣብቲ ናትና መፂኡ ተዛረበ ክንምልሰሉ፣ ኣብ ናትና መፂኡ ዝፀሓፈ ክንፅሕፈሉ እኮ ኣብቲ ናቱ ፅቡቕ እኮ እዩ። ኩሉ ሰብ ግን ንዕኡ ወሲዱ ከም ሓደ ኣገዳሲ፣ ከም ሓደ ፖይንት ገይሩ ሙሉእ ግዜኡስ ኣብ ውሕውሕ ይውዕል። ሙሉእ ግዜኡ ኣብ ሸር ናቱ ፅሕፍ፣ ሙሉእ ግዜኡ ኣብ ፅሕፈት ናቱ ጎይ። ኣነ ምናልባት እዚ ገና ዝተረፈ ነገር ኣሎ ዝዕየ እዩ። ንሕና ኣብ ካልእና ክንከይድ ከምዚኦም ዓይነት ኣኽላባት ክጸንሑና ተፈጥራዊ ባህሪ እዩ። ነዚ ከልቢ እዚ ግን ምናልባት ርግጽ ኣቢልካያ እንተኸድካ ይደሓይሽ እምበር ምስኡ እንድሕር እምኒ ክትድርቢ ስውሕ ክብል ግዜና ሓደ ንህልኽ ኣለና፣ ካልኣይ ከዓ መጋውሒ ንኸውን ኣለና፣ ወይ ኣናውንስሜንት ናይ ጸላእትና ንኸውን ኣለና፣ ወይ ከዓ ፖፕሊሽታ ናይ ጸላእትና ንኸውን ኣለና፣ ወይ ከዓ ዳዕያ። ምኽንያቱ ኩሉ ግዜ ፖፕሊሽታ ዝበሃል ክንደይ ሚልዮናት እዮም ዝኸፍሉሉ ሰብ ንኽፈልጦ። እንድሕር ዩቱብ ረኣይዎ፣ ፖፕሊሽታ ደይብሉ ዩቱብ የለን። ግድን ሓንቲ ሙዚቃ ክትሰምዕ ሰለስተ ግዜ ኣርባዕተ ግዜ ፖፕሊሽታ መፅእ። ስለምንታይ? ምኽንያቱ መጋውሒ ኣሽሓት እዮም ከፊሎም። ንሕና ከዓ ነዚ ኣሽሓት ከይከፈሉሉ ብ0 ሳንቲም ንሕና ከዓ ሚልዮናት ግዜና ነጥፍኣሉ፣ መሊስና ከዓ ዘይተፈልጠ ሰብ ዝነበረ ነፍልጦ። ክፍለጥ ዘይግብኦ ሰብ ከዓ ነፍልጦ መሊስና። መን ኢኸ? ጸላኢና። ትዛረቦ ዘሎ ቃላት ከ ሕማቕ ናትና። ዋይ ንምንታይ ቆሪፅካ ፅሑፍ ናቱ ቪድዮ ናቱ ናብ ሰብ ሰደድ? እንታይ ምፅኦ? ሰብ ክፈልጦ፣ ኔናይ ክፈልጦ። መን እዩ እቲ ሰብ ቅድም? ሓደ መጀመርያ እቲ ተፈጢሩ ዘሎ ኩነታት ኩሉ ግዜ እናኸድካ ከለኻ ኣብ ሓደ ዓብዪ ቢንቶ ኩሉ ግዜ ወታደራት ክህልዎ ተፈጥራዊ ባህሪ ነቲ ቢንቶ ናብ ጸላእቲ ከይፍርስዎ። እንተዘይብሉ ኸ፣ ጸላእቲ እንተዘይብሉ፣ እንተሓለውቲ እንተዘይብሉ ክፈርስ እዩ። ንሕና ኣብዚ መንጎ ኣብ መንጎ ህዝብታት ኢትዮጵያ እዩ። ህዝብታት ኢትዮጵያ ክንብል ከለና 1 ሚልዮን ህዝቢ ኢትዮጵያ እዩ። ምናልባት እዚ ጉሪላ ናይ ማሕበር ለማኖ ትግራይ ንብሎ ዘለና ከም ሓደ ቁንጭል ኣቢልና ከምዚ ብፀይቲ ዘውዲ ክትብሎ ዝፀንሐት ኣልሸባብ ንበሎ፣ ናይ ቀርኒ ኣፍሪቃ ኣልሸባብ። እዚ ኣልሸባብ እዚ ሕጂ እንታይ እዩ ክገብር? ኣልሸባብ ፈንጂ ክተክል እዩ። ዓቕሚ ኣለዎ የብሉን? እንታይ ደኣ? ሕማቕ ቃላት ፈንጂ ክዘርእ። ነምሓራይ ተመሲሉ ወይ ነቲ ዘሎ ሰላም ደየለ ምግባር። መንግስቲ ኢትዮጵያ ዘይፈልጦ ቃላት ከም ሓደ ሜድያ፣ ኣብ ኢትዮጵያ 1 ሚልዮን ሜድያ ኣሎ። ዋና ዘይብሉ ሜድያ፣ ዋና ዘይብሉ ሜድያ፣ እሱ ከዓ ሌቸንሳ ናይ ምልማን ዘለዎ፣ ናይ ዩቱብ ምልማን። ሌቸንሳ ናይ ዩቱብ ምልማን ዘይብሉ ኢትዮጵያ የለን፣ ዝኾነ ገዛ። ዋላ ቤት ሕብሲ ኹን፣ ድርዞ ኹን፣ ዋላ ኩሉ ናይ ምልማን ዩቱብ ኣሎ። እዚ ናይ ምልማን ዩቱብ ኩሉ ግዜ እንታይ ሕጂ ውልቃዊ እዩ። እዚ ውልቃዊ እንታይ ገብር? ተፈላጥነት ክንደይ ካብ ሸር በሎ፣ ሳብስክራይብ በሎ፣ ሕማቕ ቃል ዝዛረብ ናይ ኤርትራ። ሕጂ ንሕና ክነቃላሓሉ ብጥራጡ ክንስሕቕ ኣይግባአና። ንቕሓት እንተሎ እዩ ግን፣ ንቕሓት እንተዘየለ ግን ስቕ ኢልና ንሕና ደድሕሪኦም ክንከይድና ናቶም መሳርሒ ከዓ ንኸውን ኣለና። ከምዚኣ ትማሊ ድያ ሎማዓንቲ ዝወፀት ሓደ ኣድጊ ዝረኣኽዎ ከምዚ ኢሉ ብዛዕባ ባሕሪ ተዛሪቡ፣ ከምዚ ኢሉ ብዛዕባ ባሕሪ ተዛሪቡ። ምን ይበሃል? ኣምሓራይ ደኣ ክንደይ ግዜ፣ ክንደይ ግዜ እሞ ደይ ኣይኮነን ስጋዳይ ተባሂሉ ልዕሊ 1 ሚልዮን ሰራዊቱ ኣብ መሬት ኤርትራ ዝተሰተየ እኮ ኣምሓራይ። ብዘመን ሃይለ ስላሴ ይኹን ብዘመን ሃፀይ ብድሕሪኡ ቢዕቢዕ ድብል ከልቢ ወይ ኣድጊ ንበሎ ዓዲ ገዲፉ ከይዱ ዘሎ፣ ብድሕሪኡ ዝረኣኹሞ ለማናይ ዝረኣኹሞ ተንቤን ገጅፍ ርእሲ ብጀካ ባሕሪ እንታይ ኣለዎ ዶ ሕልሚ ኣሎ? እዚ ግን ሕልሚ ሕልሚ እዩ። ጋህዲ ግን ካልእ እዩ። ንሕልሚ ክውን ዝገበረ ናጽነት ኤርትራ ድሕሪኡ ዓለም ዋላ ዑዕ ትበል፣ ዋላ ሽጣራ ተምጽእ፣ ዋላ ፈኸራ ተምጽእ የለን። ምኽንያቱ ኣሜሪካ ሲ ህንዳውያን ክወርሩ እዮም ኢልካ ምሕሳብ የለን፣ ኣይከኣልን። ወይ ንእስራኤል ፍልስጤም ክወርሩ እዮም እሞ ዘይከኣል። ክብህግዋ ዶ ንእስራኤል ክትህሉ ደልይዋ ዶ ኣዕራብ? ኣይደልይዋ ዶ። ሓመድ ነጃድ ከም ዝብሎ ሓንቲ ነጥቢ እያ፣ ጠቕላላ ክንድምስሳ ኣለና እዩ። ልክዕ ከምዚ ናይዚ ገዛእትታት ናይ ኢትዮጵያ ማለት እዩ። ገዛእትታት ናይ ኢትዮጵያ እዚ እዩ እቲ ሕልሚ። ባሕሪ ናይ ኢትዮጵያ ክኸውን ኣሎ። እዚ ሓደ ቆፎ ዝመስል ዒሉ ከዓ ተዛሪብዎ ኢልኩም ሲ ስእሉ ናቱ። እንታይ ኢሉ? ኣነስ ቅድም ሲ ብዙሕ ደሓን ኢኻ፣ ኣነ ብዙሕ ናተይ ድምፂ ስለ ዘይብሉስ እንታይ ዳ እዩ ተረኺቡ ዳ? እንታይ ድኾነ እዩ እዚ? ናይ መን ዳ እዩ? ተረኣኻስ ሓደ ደይጠቅም ቆፎ፣ ሓደ ደይጠቅም ደይረብሕ ዒሉ። እዚ ተዛሪብዎ ወያነ ዝዓሰበቶ ኢልካ ስኢልካ ውሕ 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 ምፅሓፍ ንዕኡ ምልጣፍ። ሕጂ ንሕና ኣብዚ ንጋገየ ዘለና ኣፍቀርቲ ሃገር እንድሕር ኮይንና፣ ሓለይቲ ሃገር እንድሕር ኮይንና፣ ብዛዕባ ንሕና ከዋጣውጠላ ዝደሊ ኣእዳውና ነጣምር ኣይኮንኩን ዝብል ዘለኹ። እቲ ዘዋጣውጥ ሰብ ግን መን እዩ? ከልቢ እኮ ይፈላለዩ እዮም። ሓደ ወሽዋሽ ከልቢ ስቕ ኢሉ ውሕድ ውሕድ ናይ ዝበለ ኣድጊ ክሓልፍ ግመል ክሓልፍ እዩ ውሕድ ይብል። እቲ ንፉዕ ከልቢ ግን ብዘይካ ካልእ ንዕኡ ኣንጻር ናቱ ኣራዊት ዝብኢ ኹን ኣንበሳ ኹን ነብሪ ኹን ካልእ ርእዩ ውሕ ኣይብል። ንሕና ኸዓ ብሽም ወያነ ነዚ ተፈጢሩ ዘሎ ሰላም፣ ኣልሸባብ ናይ ማስ ሜድያ እውን ከለዉ እዮም ተጋሩ። ምኽንያቱ ነዚ ማስ ሜድያ እዚ ናብ ረብሕኦም ክቕይርዎ እንድሕር ኮይኖም ንዓና ነዞም ኣብዚ ዘለና እቲ ንቕሓትና ንመገምገሚ ንቕሓትና ነቲ ውዳቤታትና እንታይ ይመስል ንምፍላጥ እኮ ዘይገብርዎ ነገር እኮ የብሎም። መን እዮም ግን ነዚኣቶም ኣብ ግምት እቲና ንሕና ሙሉእ ግዜና ክንፅሕፍ ሙሉእ ግዜና ናቶ ቪድዮ ናቶ ኣበይ ከም ዘሎ ዘይንፈልጦስ ባዕልና ነፍልጦ? እዚ ከስባን እዩ፣ ክሳራ ዝበሃል የብሉን። እንድሕር ከምኡ ኮይኑ ናይ ሄኖክ ይኹን ወይ ናትኩም ናይቶም ትፅሕፉ ፀሓፍትን ፈረሳውያን እሞ ኢትዮጵያውያን እውን ሸር ምበልዎ ኣይብልዎን እዮም። ግን ምኽንያቱ ክትፍለጡ ኢኹም። እቲ ትፅሕፍዎ ዘለኹም ንዕኦም ጎዳኢ እዩ። እቲ ትዛረብዎ ዘለኹም ንዕኦም ጎዳኢ እዩ። ጎዳኢ ናቱ ከዓ ፀላእ ናትካ ሸር ኣይብሉን። ፀላእቲ ናይ ኤርትራ ኣብዚ ሶሻል ሜድያ ግን ሓያል ንቕሓት ዘድልዮ ክሳብ ሕጂ ኣብ ግብሪ ዘይወዓልናዮ መጋውሒ ወይ ኣናውንስሜንት ፖፑሊሽታ ወይ ከዓ ዳዕያ ናይ ፀላእትና ምዃኑ ገንዘብ ይኸፍልሉ። ካብ ገንዘብ ዝኸፍልሉ ግን ንኤርትራውያን ሓደ ፀርፊ ትፀርፎም ንሳቶም ባዕሎም ከጋውሕዎ እዮም። እዛ ዩቱብ ናይዚ ኣድጊ ዝረኣኹማ ናይዚ ዒሉ እንተትርእይዋ 1 ሚልዮን ሰብ ቪውስ ገይሮም ኣለዉ። ምኽንያቱ ባዕልና ኢና ነጋውሓሉ ዘለና፣ ባዕልና መኽስብ ንብሎ ኣለና። ነቲ ዝልምን ዘሎስ ባዕልና እንተኽበሉ ኣለና። ብምዕብል ቪውስ እንድሕር ኣለዎ፣ ሸር እንድሕር ኣለዎ፣ እዚ ሰብ እዚ ከሲቡ ዶ ከሲቡ? ካብቲ ዝፀረፈና መኽስብ ናቱ እዚ እምበር እዚ ዒሉ እዚ ብዛዕባ ኣምሓሪ፣ ብዛዕባ ባሕሪ፣ ብዛዕባ ገለ፣ ብዛዕባ ገለ ዒሉ ተዛሪቡ እንታይ ይገብር? ክንደይ ዒሉ ኣሎ ሑሕ ኢሎም እኮ። ክንደይ ኣትማን እኮ ሰላሕታ ኢሎም እኮ ዘይገበርዎ ነገር እኮ የለን። እዚ ግን ኣይኮነን እቲ ሓቂ፣ እዚ ግን ኣይኮነን እቲ ንቕሓት። ሓፋሽ ይንቃሕ ወደብ እንድሕር ኮይኑ መጀመርያ ብርሑቕ ፀላኢኻ ምልላይ። ፀላኢኻ ብርሑቕ እንድሕር ኣለሊኻ እንታይ እዩ ዕላምኡ፣ እንታይ እዩ መበገሲኡ፣ ብድሕሪ ዘለኸ እንታይ እዩ? ሓያል ረቀቕቲ ናይ ኣቦታትና እንድሕር ወሲድና፣ ኣቦታትና ዋላ ወታደራዊ መዳይ ንሓደ ምሩኽ 10,000 ዋላ 5,000 ክኸፍሉ እዮም ንሓደ ምሩኽ ክሕዙ እሞ ሓላፊ ተኾይኑ። ባክግራውንድ ናቱ ንምፍላጥ፣ ብድሕሪት ዘሎ ኣጀንዳ፣ መን እዩ ኣበጊስዎ፣ እንታይ እዩ ዕላምኡ፣ ነዚ ክገብራ እየን ዋላ እተን ስለያ ናትና ኣብ መንጎ ውሽጢ ከብዲ ፀላኢ ዝኣትዋ። ክንደይ ሰራዊት ይብገስ ኣሎ፣ መን እዩ ኣዛዚ ናቱ፣ ክንደይ ቁፅሪ ኣለዎ፣ ካበይ ይመፅእ ኢልኩም ትሓስቡ? ኣብዚ ግንባር እዚ ሎሚ ክንደይ እየን ክዋግኣ፣ መን እዩ ሓላፊአን፣ ካበይ ይመፅእ ኢልኩም? ስለያ እዩ ደምፅኦ። ብረቂቕ መፅናዕቲ ግን፣ ብረቂቕ መፅናዕቲ ክንደይ ተበጊሰና፣ ብዝሒ ኣለዎን፣ ክንደይ ታንክታት ኣለዎን፣ መነ መን ይበሃሉ ኣዘዝቲ ናይዚ ግንባር፣ ብደቂቕ ፀላኢኻ ክተልል እንድሕር ኮንካ እዚ ሓያል እዩ፣ ንቕሓት እዩ፣ ውሕሉል ስልትኻ እዩ፣ ዋጋ ክፈሎ እዩ። ንሕና ኸ ኣብዚ ሶሻል ሜድያ ሓደ ውሕሉላት ክንከውን እንድሕር ኮይንና፣ ካበይ ተበጊሱ እዚ ዒሉ ዝዛረብ ዘሎ? ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ኢትዮጵያን ኣዝዩ ኣገዳሲ ዝኾነ ሰላም ተኣዊጁ ኣብ ግብሪ ንምውዓል ከኣ እዚኦም ትማል ዝነበሩ ዘይኮኑ እዮም ገዳይ ድብል ነበሩ ኣብ ከረን ኣብ ባጽዕ ኣብ ኣስመራ ሰንኮም ሓርዮም። እዚኦም እኮ ን28 ዓመት ብገዝኦም ዝተሓርዱ ብተጋሩ እኮ እዮም። እዚኦም እኮ ን28 ዓመት መሬቶም ዝተሸጠ ንህንድን ንሆላንድን እኮ እዮም። እዚኦም እኮ መሰል ዝበሃል ዘይረኸቡ እኮ እዮም። ኣብ ገዝኦም ንዕኦም ይዕን እዮም ገዛ ባዕላቶም መሬት ዘድለምዐ መሬት ተጋሩ ዝወሰድዎ እኮ እዮም። ምስ ህዝቢ ትግራይ ኣምሓራ ስምምዕ ኣሎ ዝብለኒ ሰማይን ምድርን ክጋማጠል ይኽእል እዩ። ህዝቢ ኦሮሞን ትግራይን ስምምዕ ኣሎ ዝብለኒ ሰማይን ምድርን ክጋማጠል ይኽእል እዩ። ዘይትፈልጥዎ እንድሕር ኮንኩም ብድቀት መጽናዕቲ ወይ ከዓ ርግእ እንተኢልኩም ከዓ ነዚ ንምፍላጥ ኣዝዩ ጸገም ዝበሃል ነገር የብሉን። ኣብ መንጎ ኤርትራን ትግራይን ዘሎ ባእሲ ድኸፍእ ኣብ መንጎ ኣምሓራን ኦሮሞን ትግራይን እንድሕር ኢልኩም ናትና ናቶም ንቐልል። መዕቀኒ እንድሕር ኣብቲ ቫልዩ ናቱ እንድሕር ሪኦሞ መዕቀኒ እንድሕር ኣበጊርኩም። ህዝቢ ትግራይ ክንደይ ዓመት እዩ ህዝቢ ኦሮሞ ሓሪድዎ ይኸውን? ህዝቢ ትግራይ እኮ ብኻራ እኮ ከም ናይ ዳዕሽ ኮይኑ ህዝቢ ኦሮሞ ሓሪድዎ። ህዝቢ ትግራይ እኮ መሬቱን ንብረቱን ዘሚቱ እኮ ንህዝቢ ኣምሓራ እኮ ሓሪድዎ እኮ እዩ። ጄኖሳይድ እኮ ኣይፈጺሙ። ከመይ ገይሮም እዮም እዚኦም ኣፍቀርቲ ኣለና፣ ተፋቂርና ኢና፣ ንፋቶ ኢና ትብለኩም? ዘይክውን። ኣብ መንጎ ትግራይን ኣምሓራን ኦሮሞን ሰላም ካብ ዝመጽእ ኣብ መንጎ ሰማይን ምድርን ዘሎ ሃዋህው ክጫፋለቕ ይቐልል። ስለዚ እዚ ኣምሓራይ እዚ ዝዛረብ ዘሎ መን እዮም ዘዛርቦ? ሓደ ሓደ ዕሱብ ክሻይ፣ ካልኣይ ከዓ ድልምን። እንድሕር ለማኒ ኮይኑ ካብ ጽርግያ ምዓል ክዕሰብ ኣለዎ ምስ ትግራይ፣ ክዕሰብ ኣለዎ ምስ ሱዳን፣ ክዕሰብ ኣለዎ ምስ ኤርትራ። ዕሱብ ዕሱብ እዩ፣ ለማኒ ለማኒ እዩ። ስለዚ እንታይ ክገብር ኣለዎ? ብዛዕባ እቲ ተፈጢሩ ዘሎ ኣብ መንጎ ኢትዮጵያን ኤርትራን ዘሎ ሰላም ንምትዕንቓፍ ተባሂሉ ከም ሓደ ተንታኒ ናይ ፖለቲካ ተባሂሉ ተዛሪቡ ገለ። ኣምሓራይ ተንቲኑ ኣይተንቲኑ፣ ኦሮሞ ተንቲኑ ኣይተንቲኑ፣ ኣብዚ ሰዓት እዚ ረኺብዎ ዘሎ ሰላም 28 ዓመት ተሓሪምዎ ዝነበረ ሰላም እዩ። ረሲዕኹምዎ ዲኹም ትማሊ ህዝቢ ኦሮሞ ክሕረድ ከሎ? ቀይሮ እኮ ዋጋ እኮ ከፊሉምሉ እዩ። ነዚ ዋጋ ዝኸፈሉሉ ናጽነቶም ነዚ ንምትዕንቓፍ ለይትን ቀትርን ኣብ መንጎኦም ተእትላ እዩ ትግራይ። ትግራይ ይመፁን ኣበልዑን ኣለዉ። ባዕሉ እኮ ደብረጽዮን ይዛረብ ኣሎ። ይመፁን ኣለዉ። መን እዮም እቶም ዝመፅዎም? ይጎብጡን ኣለዉ። መን እዮም እቶም ዝጎብጥዎም? እዚ ኩሉ ትማል ዝነበረ ኣኼባ፣ ትማል ዝዝረብ ነበረ ናይ ትግራይ እንድሕር ሰምዕዎ ኮንኩም ምስ መን እዮም ዝዛረቡ ዘለዉ? እንድዒ መን እዩ ዝወርሮም ዘሎ? እንድዒ ንመን እዮም ከ ክወግእዎ? ንመን እዮም ክቐትልዎ? እንድዒ ነዚ ዝፈልጥ ዝምልስ ህዝቢ ትግራይ ኣሎ? ዋ፣ እንታይ ዕድሎም ክረኽቡ? ህዝቢ ትግራይ ነዚ እንተዝፈልጥ፣ ነዚ እንተዝነቅሕ፣ ኣብዚ ዘሎ ደረጃ እውን 28 ዓመት ሃገሩ ምሃነፀ፣ 28 ዓመት ድኻታቱ ምሕወየ፣ ማሕበራዊ ፍትሒ መንገሰ። ትግራይ ኣሎ ድዩ ህንፃ? ትግራይ ኣሎ ድዩ ዝኾነ ነገር ናይ ምዕባለታት? የለን። ጀካ እቶም ሓደ ክልተ ዝሰርቅዎን ገዛ ድራኹመን ካብ ኤርትራ ካብ ኣምሓራ ዝዘመትዎን ገንዘብ፣ ፋኛትራ ዘይብለን፣ ፊኒስትራ ዘይብለን፣ ማዕፆ ዘይብለን፣ እሰን ብጀክአን ኣለዉ ኢኻ። ቁርዑይ ኣሰራርሓ ናይ ህንፃ ዘይብለን፣ ምዕባለ ንዐን ድራኹም ምዕቡል ትግራይ ትብሎ። ህዝቢ ትግራይ 90% ኣብ ትግራይ ኣብ ድኽነት ኣሎ። 90% ኣብ ምልማን ኣሎ። 90% ማሕበራዊ ፍትሒ ዝበሃል ርኢ ዘይፈልጥ፣ ንኽርኢ እውን ዓቕሚ ዘይብሉ ሕብረተሰብ ኣሎ። ስለዚ ሕጂ ኣብ ማእሰርቲ ምስ መፁ ንሕባ ኣጋላጉልና ኢሎም 1500 ሰብ ተዛሪቦም እሞ ክንወርና ይመፁ ኣለዉ። መን እዩ ክወሮም? ኣምሓራ ድዩ ክወሮም? ኦሮሞ ድዩ ክወሮም? ብጥራጥ ህዝቢ ትግራይ ዝስሕቕ የለን ኣብ ሰዓት። ናብ ትግራይ ድኸይድ ኣምሓራ የለ፣ ናብ ትግራይ ድገይሽ ኦሮሞ የለ፣ ናብ ትግራይ ድኸይድ ኤርትራዊ የለ። ይማዕብሉ፣ ይሙቱ፣ ኣይሙቱ ናቶም ጉዳይ ኣካይዳ ናቱ ኣሎ። ኣብዚ ጉዳይ እዚ ግን ንሕና እንታይ ኢና ንብል ዘለና? ነዚ ተፈጢሩ ዘሎ ሰላም ትግራዋይ ተመን ማለት እዩ። ትግራዋይ ድቅስ ኢልኩም ትሓስቡ ሕማቕ ነገር እዩ ነዝሕ ማለት ዓቕሙ ሰብ። ነዚ ተፈጢሩ ዘሎ ሰላም ክነዝሕ እዩ። ብኣምሓርኛ ዝዛረቡ ከምፅእ እዩ፣ ብኦሮሞ ዝዛረቡ ከምፅእ እዩ፣ ብወላይታ ዝዛረቡ ከምፅእ እዩ። ህዝቢ ኦሮሞን ኣምሓራን ኣበየናይ ሰዓት ኣሎ ብዚ ሰላም እንድሕልና ግን 99.9 ዘይኮነስ 150% ነዚ ዘሎ ሰላም ዝድግፍ ህዝቢ እዩ። ብጎዞሞ ክሕሉ ዝሓድር ነበረ ንጭፍራ ትግራይ ጥንቅሊዕ ደቂሱ ይሓድር ኣሎ። ክብርን ምስጋናን ዝግብኦ መንግስቲ ኤርትራ ኢሉ ለይትን ቀትርን ዝሰግድን ዝሳለምን ዘሎ ህዝቢ እዩ። ነዚ ህዝቢ እዚ ከዓ ካልእ ኮይናት ክእውጅሉ እታ እንኮ ኣማራፂ ዘላቶም ትግራይ እንታይ እዮም? ብቋንቋኦም ዝዛረቡ ዕሱባት ከጥርዩ ወይ ብቋንቋኦም ዝዛረቡ ተጋሩ ከዓ ክዛረቡ እዮም። እዚ እቲ እንኮ ምርጫ ዘሎ ናይ ህዝቢ ትግራይ ማለት እዩ። ስጋብ ክንደይ ኣሎ ድሓን ስግደፍዎ ንግዜ ትግራይ ኣሎ ድዩ የላን፣ ስርዓት ትግራይ ኣሎ ድዩ የለን፣ ንልቢ ዘለዎ ከም ዘየለ ይፈልጥ፣ ንልቢ ዘለዎ ከዓ ከም ዘሎ መስሎ ኸውን ማለት እዩ። ሕጂ ንሕና ግን ተሪፍና ዘሎ ንቕሓት ኣብዚ ሶሻል ሚድያ ኣብ ባይታ ከምዚ ብፀይትና ዘውዲ ዝበለቶ ንዓና ንኤርትራዊ ዘርክበና ንቑሕ ውድብ ሓያል ህዝቢ ኣሎ ዝበሃል የለን፣ ኣይሰብን። ብብዝሒ ክህልዉ ይኽእሉ እዮም። ከም ዋሕድና፣ ጥምረትና፣ ሓድነትና፣ ንቕሓትና፣ ዕጥቅና ከማና ህዝቢ ደሊኻ ክትረክብ ኣብዚ ዓለም ውሑድ እዩ። ክትረክብ እውን ኣይትኽእልን። ብፍላይ 21 ክፍለ ዘመን ጥራሕ ኢዱ ብዘይ ደሞዝ ንሃገር መስዋእቲ ዝኸፍል ኣብ ዓለም ኣብ 21 ክፍለ ዘመን ኣብ ኤርትራ ግን ትረኽቡ ኢኹም። እዚ ገዳይ ዝበሃል ዘሎ ባንዴራ ኣብ ኢዱ፣ ባንዴራ ኣብ ክሳዱ ኣብ ትግራይ ዘሎ ሰራዊት ሓንቲ ለይቲ እንተዘይከፊልካ ነታ ሃገር ጥንጥን ኣቢልዋ ኸይዱ። እዚ ናትና ግን ንቕሓት ስለ ዝኾነ፣ እቲ እንኮ ምርጫና ብሕሩያን ብሉፃን ዝረኸብናያ ናፅነት፣ ሕሩያን ብሉፃን ከፊልና ከዓ ልእላውነት ተዓቂብና፣ ሕሩያን ብሉፃን እዩ ዝግባኣና። ኣብ ህንፀት ኢና እጃምና ክነበርክት ዝግባኣና ሕጂ ዘለናዮ ደረጃ። ሕጂ ግን ንሕና ኣብዚ ሶሻል ሚድያ ሓድሽ ዓመት እንዲ ብዛዕባ እዚ ክንዛረብ ኣይግባኣናን እዩ። ንምንታይ ነዚ ርእሲ ግን ሕጂ እውን ኣይነቕሓናን። ኣብ ትግባሩ እዩ ዝብል። ንፈልጦ እንተኮይናስ ንጥቀመሉ ኣለና። ኣይንጥቀመሉ ኢና ዘለና። ንፈልጦ ኢና ግን ኣጠቃቅሙ ይከኣል። ኣጠቃቅሙ ክንክእሎ እንድሕር ኮይና ዝኾነ ፀላኢ ተዛሪቡ ብዛዕባ ንሕና ኣናውንስመንት ኣይንገብረሉ፣ ፐብሊሽቲ ኣይንገብረሉ፣ ዳዕያ ናቱ ኣይንገብረሉ። ኣናውንስመንት ናቱ ምዝርጋሕ ማለት እኮ ንዓኻ ንስኻስ መሊስካ ኢኻ ንዑ ትዕብዮ ዘለኻ። መን እዩ ኢሉ? መን እዩ? ሓደ ስቕ ኢሉ ዘይጠቅም ዓጋመ ዘጋፍ። ኣበይ ከም ዘሎ ኣከዳድንኡ ዘይፈልጥ፣ ኣበላልዑ ዘይፈልጥ ዓጋመስ ባዕልኻ ኣብ ማሽ ሜድያ ብኽርከ ንሕና ወርቂ ኢና፣ ብርከ ንሕና ብሉፃት ኢና። ነዚ ናትና ዝኾነ ሰብ ክሪኦ እዩ፣ ነዚ ናትና ዝኾነ ሰብ ክከታተሎ እዩ። ስለዚ ነዚ ዝከታተሎ ንሳቶም እታ ዓቕሚ ዘላቶም እንታይ እያ? ዲስላይክ፣ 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 ዲስላይክ። እሱ ዓቕሙ ትግራዋይ እዩ። ትግራዋይ ኤሪትራ እናማዕበለት ካብ ዝርኢ ነታ ትምዕብል ዘላ ሃገር ክደቁስ ነቲ ናቱ ምዕባለ ርስዕ። እዚ ዓው ኢሎም ዝተዛረቡ መራሕቲ እቶም ምሁራን ዝበሃሉ ናይ ትግራይ። እዚ ናይ ትግራይ ሕስድና እዩ። ኣብዚ ማስ ሜድያ ከዓ ንሕና ከይንምዕብል እሳቶም እንታይ ዝገብሩ እንታይ እዮም? ዲስላይክ። ዋላ 3 ሚልዮን ዲስላይክ ግበሩ። ንሕና ሰብ ዕላማ ኢና። ንሕና ሰብ መትከል ኢና። ንሕና ክንበፅሖ ዝግባኣና ክንገብሮ ዝግባኣና መልእኽቲ ኢና ነመሓላልፍ እምበር ዲስላይክ ከምቲ ናቶም ኣብ ሸርፊ፣ ኣብ ምሻጥ፣ ኣብ ምልዋጥ ዩቱብ ኣይኮንናን ንውዕል። ክመሓላለፍ ዝግብኦ መልእኽቲ እንድሕር ኣመሓላሊፍካ ኢና። እቲ ገንዘብ ወዲ ገንዘብ ከምዚ ናይ ትግራዋይ መንፀፍካ ገቲርካ ኣብ ዩቱብ እንድሕር ትውዕል ኮንካ ሞት መፂኡ ኣሎ ማለት እዩ። ሞት መፂኡ ኣሎ። ስለዚ ንሳቶም ከዓ ምንታይ እዮም ዝውዕሉ? ብኡ ከይሓልፈሎም ተባሂሉ ዲስላይክ ክገብሩ ውዕሉ ነቶም ስነ ጥበብ ናትና። ካብኡ ዝኸፍእ ግን እንድሕር ዘይነቕልብ ኮይና ንእግሪ መገደይ ሓዳሽ ደርፊ ዝወፀት፣ ሓዳሽ ግጥሚ ዝወፀት ቆሪፅኩም ኣብ ናትኩም ፖስት ትገብርዋ ሰባት ኣለኹም። እንታይ ትርጉሙ እስኪ ንገሩኒ፣ ሕቶ ንዓኹም ክደግመልኩም። ሓዳሽ ደርፊ ዝወፀት ካብታ ዩቱብ ኣውፂኹም ኣብ ናትኩም ቆሪፅኩም ትገብርዋ እንታይ እዩ ዕላማ እዚ? እስኪ ንገሩ። ኣታዊኹም ዲኹም ክትዕብዩ? ብዛዕባ ፍቕሪ ሃገር ድዩ ዘለኩም? ፅልኢ ሃገር ድዩ ዘለኩም? ኣነ ስጋብ ሕጂ ዘይተረድኣኒ እዚ። ኩላህና ስማርት ቴሌፎን ዘይሓዘ ሰብ የብልና። ስማርት ቴሌፎን ጌርካ ግን ስማርት ሓንጎል ምውናን ግን የድሊ። ስማርት ቴሌፎን ጌርካ ካብቲኣ ናይቲ ሓደ ደራፊ ኣምፂኻ ኣብ ናትካ እስኻ እኮ ኣይኮንካን ሰሪሕካዮ። ሰራሕቲ እኮ ኣለዎ። ሸር ክትብላ ከም ደላታ ነታ ዩቱብ ሸር በላ። ከም ደላታ። መን ቁረፃ ኢልካ? መን ኣውፅኣያ ካብታ ዩቱብ ኢልካ ንዓኻ? ካብ ናትካ ረሃፅ ተኸፈል። ነቶም ድርህፁላ ነዛ ሃገር እዚኣ ኩሉ ለይትን ቀትርን ግን ኣብታ ናቶም ዓቕሚ ኣበርክተሎም። እታ ትህቦም ሳንቲም ሸር በለሎም። እታ ትህቦም ሳንቲም ላይክ ግበረሎም። እታ ትህቦም ሳንቲም ሳብስክራይብ ግበረሎም። ነቲኦም ሓያላት ንስነ ሃገር ዘይክፈሉ ዘለዉ ስነ ጥበባውያንና፣ መሃያ ዝበሃል ዘይብሎም ስነ ጥበባውያንና። ስነ ጥበብ ማለት ዕቤት ናይ ሃገር፣ ስነ ጥበብ ማለት ብልፅግና ናይ ሃገር ዝገልፅ ማለት እዩ። ስነ ጥበብ ማለት ነቲ ዘሎ ናይቲ ሃገር ባህሊ ዝዕቅብ ማለት እዩ። ስነ ጥበብ ማለት ታሪክ ናይቲ ሃገር ዝገልፅ ማለት እዩ። ስለዚ እዚኦም ብዓቕሞም ይጋደሉ ኣለዉ። ብዓቕምና ከዓ ካብ ዲስላይክ ናይ ትግራይ ዝኸፍእ ከዓ ቆሪፅካ ምምፃእ ዝበሃል ኣሎ። ንምንታይ ኢና ቆሪፅና ንምፅእ? ዋይ ኢኻ ትቆርፆ? መን ኣፍቂድልካ? ስለምንታይ ከ ንቆርፆ? ዝበዝሕ ኣብ ዩቱብ ዝርኢ የለን። ንምንታይ? ካብ ዩቱብ ንላዕሊ ኣለዉ እንዲዮም፣ ውፅእ ኣቢሎም ሽም ናቶም ዝፅሕፉላ። ሽም ናቶም ፅሕፍ ኣቢሎም ሰብ ናብኣ ጥራይ ይኸይድ። ንዓኻ 3 ሚልዮን ሰብ ሸር ገብራ። ኣበይ ኣላ እታ ናይ ዩቱብ? ናይ ዩቱብ ሞ 2 ዓመት፣ ኣብ 20 ዓመት፣ ዋላ እዚ ናይ ይከኣሎ እዩ ረኣኽዎ። ይከኣሎ ዝብል ደርፊ ረኣይዎ። ኣብ ሸር ብዙሕ ክትሪኢኹም። ኣብታ ዩቱብ ኣቲኻ ግን 1 ሚልዮን ስትረፍ 100,000 ዝረኣያ ሰብ ኣይትረክብን ኢኻ። ዋይ? ምኽንያቱ እዚኦም እዮም እቶም ኣንጻር ስነ ጥበብ ዝጓዓዝ ዘለዉ። እንታዎት እዮም? ኤሪትራውያን። ተረዲእዎም? ኣይተረድኡን። ነቒሖም? ኣይነቕሑን። ዋላ እንተነቕሑ ከዓ ትግባረ የለዎም። ብዓቕምኻ ንሃገር ክትሃንጽ እንድሕር ኮንካ፣ እቲ በዓል ብሬን እኮ መላኢ ሸሪጥ ኣድልዮ እኮ። ተኳሲ እዩ፣ ንዕኡ ሸሪጥ ዝመልኣሉ ግን ኣሎ ብድሕሪኡ። እቲ በዓል ታንኪ እኮ በቲ ዓጂ ቡምባ፣ ንዑ ቡምባ ዝመልእ እኮ ኣለዎ። ንሕና ኸዓ ንስነ ጥበባውያንና ዕጥቂ ክንኮነሎም እንድሕር ኮይና፣ ዓቕምና ክነበርክት ዳኣ እምበር፣ ብናትካ ክእለት ተጠቒምካ ወይ ከዓ ብስማርትፎን ተጠቒምካ ንዓኻ ኣብ ናትካ ፖስት ምግባር፣ ኣብ ናትካ ፔጅ ምጥቃዕስ እንታይ እዩ ትርጉሙ? ቆሪፅካ ኣምፂኻ ምግባር እንታይ እዩ ትርጉሙ? ንግዲ፣ ስርቂ። ወዲ ሰብ ብገንዘብ ዝነብር ዝመስሎ ሰብ ዓሻ ጥራይ። ብገንዘብ ኣይነብርን እዩ ሰብ። ናይ ብሓቂ ደናቑር ሰባት ብዙሓት ኣለዉ ሶሻል ሚድያ ኤርትራ። ብገንዘብ ዝነብር ሰብ እንድሕር ዝኣምን ኮይኑ ዓሻ ጥራይ። እዚ ቤት ናተይ ኣይናተይን እዩ ዝገርመኩም። ሓቀኛ ታሪክ፣ እዚ ኣይናተይን እዩ። ኣቦሓጎይ ኣይሰርሓለይ፣ ኣቦይ ኣይሰርሓለይ፣ ብናፃ እያ ግን ዝቕመጡ ፍተውፁ። ወዲ ሰብ ብተመስገን እዩ ዝነብር። ተመስገን ዘይብል ሕብረተሰብ ሚልዮን ሃለዎ ባንክ ኣይጥቀመሉ። ብሚልዮን ዝድሕን ህይወት የለን። ብሚልዮን ዝግዛእ ጥዕና የለን። ተመስገን እንተኢልካ ግን ንኹሉ ነገር ከኣ ንስኻ ተቕልበሉ ኢኻ። መንፈስካ ርጉእ ክኸውን፣ መስተውዓሊ ትኸውን፣ በሊሕ ትኸውን። ዘይናትካ ኣይናትካን፣ ዘይሓውኻ ኣይሓውኻን፣ ዘይወዲ ዓድኻ ምሕራቕ ግድፈካ። ሓውኻ ተላሊ፣ ንሓውኻ ሞራላዊ ደገፍ ትህቦ፣ ንሓውኻ ኣይትሰርቆን ኢኻ፣ ንሓውኻ ኣይትዕምጾን ኢኻ። ኣበይ ዘሎ እቲ ንቕሓት ኣብ ሶሻል ሚድያ? ንቕሓት ክንብል ከለና እኮ ብጀካ ምስትውዓል ካልእ ትርጉም ኣለዎ። እስኪ ብቕልል ዝበለ ብምስትውዓል ንረኣዩ። ፈታዊኻን ጸላኢኻን እንድሕር ትፈልጥ ኮንካ መጀመርያ ጓና ፈትየልካ ሓው ኣይተቃልል። ሓውኻ ኣይተቃልሉ፣ ሓብትኻ ኣይተቃልላ፣ ብጻይካ ኣይተቃልሉ፣ ስነ ጥበብ ናትካ እውን ኣይተቃልሉ። ብግቡእ ዓቅቦ፣ ክዕቀብ ዝግብኦ እንተሎ ማለት እዩ። ንብጻይካ ዘይምንዓቕ ሞራላዊ ደገፍ ምሃብ፣ ንሓብትኻ ዘይምንዓቕ ሞራላዊ ደገፍ ምሃብ፣ ንሓውኻ ዘይምንዓቕ ሞራላዊ ደገፍ ምሃብ፣ ገንዘብ ሓውኻ ዘይምምናይ፣ ረሃጽ ሓውኻ ዘይምምናይ ወይ ሰብ ናይ ሓብትኻ ዘይምምናይ። ስለምንታይ ኢና ንምነ ናይ ኣሕዋትና ረሃጽ? ስለምንታይ ብናይ ኣሕዋትና ተፈላጥነት ክነጥሪ ንደሊ? ስለምንታይ ኢና ንሕና ንዝኾነ ነገር ደይረሃጽናሉ ገንዘብ ክንክዕበት ንደሊ? ብዘይረሃጽናሉ ሽምና ክንዕቢ ንደሊ? ግደፍ ኣይትደውል በረኸት፣ እዚኣ መን ኢኻ ትድውል ዘለኻ? ንብጾትና ዘይምብዳል፣ ንሰራሕቲ ታሪኽ ዘይምብዳል፣ ንርሂጾም ዝበልዑ ረሃጾም ንዓኻ ዘይምጥቃም። ኣበይ ኣሎ እቲ ንቕሓት ዳ? ንብጻይካ ዘይምኽሓድ። ምኽሓድ ቃል ብቓሉ ንስኻ ኣብ ቴክኖሎጂ ዘለዎ ዘመን ኮንካ ነቶም ኣብቲ ዓዲ ዘለዉ ግን ንስኻ ድሌትካ ክትገብሮ ኣብዚ መን መሰል ሂብካ? መን ኣፍቂድልካ? ንቕሓት እንድሕር ኣሎ እኮ ንቕሓት ንቑሕ ኢኻ እኮ። ብዘይካ ናትካ ኣይናትካን ኢኻ። ብዘይካ ናትካ ኣይናትካን። ንስኻ ክትፍለጥ በሊሕ ኩን፣ ተምሃር፣ ጸዓር፣ ሞያኻ ኣጥሪ፣ ኣዕብብ። ገጣማይ ተኾንካ ገጣሚ ኩን፣ ደራሲ ተኾንካ ደራሲ ኩን፣ ዘያሚ ተኾንካ ዘያሚ ኩን፣ ደራፊ እንተኾንካ ኸኣ ድረፍ። ተኳሲ እንተኾንካ ኸኣ ግንባር ተኩስ። ምዕቡል ሰራቒ ኣብ ሶሻል ሚድያ ግን ዘይንቕሓት። ስለምንታይ ኢና ከምኡ ንኸውን? ንሃገር ከም ንጎድእ እንድሕር ንፈልጥ ኮይንና፣ ኩሉ እዚ እውን ሓደ ካብቲ መሰረታዊ ንቕሓት ዘይምህላው። ጓና እንድሕር ፈትየልካ እንድሕር ሓውኻ ተቃልል ኮንካ ጓና እንታይ ገብረካ? ኣብ ጸገምካ የለ፣ ኣብ ሞትካ የለ፣ ኣብ ሓዘንካ የለን። ኣይትረኽቦን ኢኻ። ምኽንያቱ ኣይናትካን። ልክዕ እዚ ኸኣ ደይናትና ንሕና ምግዋሕ እንድሕር ነብዝሕ ኣለና፣ ሓደ ካብቲ ደይንቕሓት እዩ። ነቶም ዝጸዓሩሉ ሰባት ቆቆሪጽና ኣብ ናትና እንድሕር ንገብሮ ኣለና፣ ሓደ ካብቲ እንታይ እዩ? እቲ ዝኸፍአ ዘይንቕሓት ድኽመት እዩ። ሓያላት ስነ ጥበባውያን ኣለዉ ናትና። ሰደልኩም ይኽእል እየ፣ ወላ ናይ ኣወል ስዒድ ግጥምታት ኣሎ ሕጂ። ኣብ ናቶም ቆሪጾም ደምጽኡ ኣለዉ። ኣብቲ ዩቱብ ከይድካ ክንዲ ትሪኦ፣ ኣብ ናቶም ቆሪጾም ሰዱልካ። ሕፍር ዘይብሉ ወረ ናባይ ይሰዱለይ። ሓደ ካብቲ ኣንቲቫይረስ ናይ እዚኣ እዩ። ከምዚኣ ገይረ ዘይረሃጽኩላ ሓንቲ ሳንቲም ክበልዓላ ኣይደልን እዩ። ሰብ እውን ክሪኣ ዕረ ጥዕመኒ ንዓይ። መን እዮም እዚኣቶም? ታወት እዮም እዚኦም። መን እዮም ኮቶም ከምኡ ዝገብሩ ዘለዉ? ኤርትራውያን። ዲስላይክ ድኸፍእ ብቐጥታ ነታ ደርፊ ምስራቕ። ዲስላይክ ሓይሽ። በቲ ቪውስ ከማን ይበልዕ እቲ ሰብ። እቶም ዲስላይክ ናይ ኢትዮጵያ ሰብ ይቐሉ። እሞ ኸ ሃገራውያን ኢና ደቂ ህግደፍ ኢና በሃልቲ ዝበሃሉ ኣለዉ። ኣነ ዘይኣምነሉ እዚ ምፍካር ዝበሃል ኣብ ሶሻል ሚድያ። ፈኸራ ኣብ ሶሻል ሚድያ ድንቁርና እዩ። ተፈላጥነት ጥራይ ዘይኮነ ፈላጥ ምዃን እዩ ኣብ ሶሻል ሚድያ እቲ ዝመቀር ኣብ ዓለም። ፈላጥ ምዃን ጸዓር፣ ኣንብብ። ፈላጥ ምዃን ጸዓር፣ ተምሃር። ፈላጥ ምዃን ጸዓር፣ ሞያ ሓዝ። ፈላጥ እንተኾንካ ኸ ፈቃር ኢኻ። ፈላጥ እንተኾንካ ኸ ሓላይ ሰብ ኢኻ፣ ህዝቢ ኢኻ። ሓብሓቢ ህዝቢ ኢኻ። ንዝጠመዩን ንዝዓረቖን ክትሕግዝ እምበር ብዘይረሃጽካሉ ገንዘብ ክትሰርቕ ኣይትዋፈርን ኢኻ። እቶም ዲስላይክ ዝገብሩ ድዮም ጸላእትናስ ብቐንዳ ሰሪቖም ኣብ ናቶም ዝገብርዋ ደሎ ቆሪጾም። እሶም ይኸፍኡ። ስለዚ በደልትና መን እዮም? እቶም ዘይነቕሑ ኤርትራውያን። ጸላእትና መን እዮም? እቶም ዘይነቕሑ ኤርትራውያን። ንቑሕ ኤርትራዊ የማን ጸጋም ይጥምት እዩ። እቲ ዝገብሮ ዘሎ እንታይ ምዃኑ ስለ ዝፈልጥ፣ ምስ መን ከም ዝዛረብ ዘሎ ስለ ዝፈልጥ፣ ንመን እዩ ዝሰርቕ ዘሎ ፈልጥ እዩ፣ ንመን እዩ ዝዕምፅ ዘሎ ፈልጥ እዩ። ሸር ክትብል ከለኻ እውን ከምዚ ክንዛረብ ደምስና ናይ መን ኢኻ ሸር ትብል ዘለኻ? ናይ ጸላኢኻ። እዚ እውን ሓያል ንቕሓት ዝተረፈና ጉዳይ፣ ብፍላይ ኣብ ሶሻል ሚድያ። ሓደ ካብቶም ብመትከል ካብ መሰረቱ እዞም ዘይናትኩም ቪውስ ተርእዩ፣ ዘይናትኩም 24 ናትኩም ከፊትኩሞ ትሓድሩ፣ ዋላ ብህግደፍ ቪዥን ሩም ትፍለጡ ዶ፣ ጽንዓት ዶ፣ ብገለ ዶ፣ ዋልታ ዶ፣ ገለ ዶ፣ ኩላኹም ሰረቕቲ እዮም። ንምንታይ ኢኹም ኣብ ከምኡ ዓለም ትኣትዉ? ኣይናትኩም፣ ዘይናትኩም ኣይትመነዩ። ንዝረሃጽሉ ኣቕርብዎ። እቶም ዝረሃጽሉ ይብልዕዎ። እቶም ዝረሃጽሉ ኣማዕብልዎ። እቶም ዝረሃጽሉ ኸዓ ይኽዓብትሉ። ኣሕዋትና እዮም ምስሌና ኢሎም ክዳኖም ኣይቀይሩን ንሶም። ብስነ ጥበብ ዝሓለፈሉ ኣብ ኤርትራ የለን። 10 ግዜ ደማርሩኻ ሓቆም እዮም። ስነ ጥበብ ናቶም ዕግበት ህዝቦምን ሃገሮም። ምኽንያቱ ጸሊኦም ግን ኣይኮኑን። ንኽኽፈሉ እውን ባይታ ኣይሃቦምን። ኣይንኽፈልን ኢና ኢሎም ግን ጠጠው ኣየበልዎን። ሓገዝቶም ክንዲ ንኸውን ግን ጎዳእቶም ንኸውን። ኣብነት እናሸቀጥካ ዘይተኣደነ ኣስማት ደንደን ዶ ዋላ ካልእ ዋልታ ዶ ገለ እንዳበልካ ዘይተኣደነ ዶኩሜንታሪ ክትሸይጥ፣ ዘይተኣደነ ዶኩሜንታሪ ኣብ ረብሓኻ ክትእቱ ለይትን ቀትርን ምግዓር እዚ ሃገራውነት ኣይኮነን። ትሕቲ ሃገራውነት እዩ። ንቕሓት ኣይኮነን፣ ድንቁርና እዩ። መን ኣፍቂድልካ? መን እዩ ናትካ ኢልካ? ደይናትካ ክትወስድ ከ መን ይፍቅድልካ? እቲ ሃገራውነት እንታይ ደኣ ኣፍጨለ? ንዓኻ ክጥዕመካ 3 ሰዓት ስለ ዝገዓርካ፣ ወይ ወያነ ኢልካ ስለ ዝተጻረፍካ፣ ወይ ኣድምሓራ ኢልካ ስለ ዝተጻረፍካ ኣይኮነን። ፔጅ ናትካ ንምንታይ ከፊትካ ቅድም ፍለጦ። መበገሲ እንተለካ ትበጽሖ ኣለካ ዕላማ። መበገሲ ጥራይ ንሰልዲ እንተኾይኑ ግን ሰሪቕካ ሰራሪቕካ ትእትዎ ገንዘብ ናይ መጨረሻ እውን ሕቶ ኣለዎ። ሕቶ ኣለዎ። ሕቶ ሃገራውነት ኣሎ። ደርሆ ነዊሕ እንድሕር ኣሲርካያ፣ ነዊሕካ ተኣሲርካያ ተፈትሐት ኮይኑ እዩ ዝመስላ። ኣብዚ ሶሻል ሚድያ ከዓ ድሌትካ ምስራቕ፣ ድሌትካ ምጉምፃፅ፣ ብዩቱብ እዮም ዝቡና ምባል ንመን ትሃሲ ኣለኻ ቅድም ምፍላጥ። ዩቱብ ይሃቡኻ ኣይሃቡኻ ናትካ ግበር፣ ብናትካ ብላዕ፣ ብናትካ ስራሕ ማዕብል። ደይናትካ ኣምፂእኻ፣ ካልእ ኣምፂእኻ፣ ካልእ ኣምፂእኻ፣ ሕልፍ ሕልፍ እቲ ስእሊ ከይተረፈ እኮ እዮም ግሊኦም ዝሸጡ። ፅቡቓት ስእሊ ነዘን ኣዋልድ ኣምፂኦም ኣምፂኦም ሓንቲ ንዐን ዘይትመሳሰል ግጥሚ ወይ ትመሳሰል ገይሮም ንዕኡ መብልዕን መሸቀጥን ገይሩ። ኣበይ ናይ ዘመን ኢና ዘለና? እዚ እውን ኣብ መራኸቢ ብዙሃን ዘይንቕሓት ይድሓት። ንቑሕ ሰብ ኣብ ከምኡ ኣይጓናባሕን። ሶሻል ሚድያ ንምንታይ ንጠቐመሉ ቅድም ንፍለጦ። ኣጠቓቕምኡ እንተፈሊጥና ኢኻ ምቁር እዩ። ግዜኻ ትጥቀመሉ። ኣጠቓቕማ ግዜ እንተፈሊጥካ ኢኻ ወርቃዊ ግዜኻ ኢኻ ትጥቀመሉ ኢኻ። ወርቃዊ ግዜኻ እንድሕር ተጠቒምካሉ ምስ ብዙሓት ሰባት እውን ትላለየሉ ኢኻ። ምስ ብዙሓት ሰባት እውን ትራኸበሉ ኢኻ። ምስ ሃገርካ ብመንፈስ ትዕልለሉ ኢኻ። መንፈሳዊ ስርቂ፣ መንፈሳዊ ቀጠፍጠፍ፣ መንፈሳዊ ሓሶት፣ ኖ፣ ከምኡ ኣይኮን። ንሕና ንጥቀመሉ ሜላታት መጀመርያ ንቕሓት ክህልወና እንድሕር ኮይኑ፣ ቅድም ቀዳድም ነዛ ኣርእስትና ኣልዒልናዮ እንድሕር ንፈልጦ ኮይንና፣ መጀመርያ ኣጠቓቕማ ሶሻል ሚድያ ንጠቐም። እቶም ጸሓፍቲ ይኹን እቶም መደርቲ። ንሕና ናይ ጸላእትና ሸር ኣይንበል፣ ፖስት ኣይንግበር። ዘይፍለጥ ሰብ ነፍልጦ፣ ዘይረአ ንሪኦ። ደሓር ጸላእትና ካበይ ይብገሱ ንፍለጥ። ኣምሓርኛ ዝተዛረበ፣ ኦሮሞ ዝተዛረበ ጸላኢ ኤርትራ ጌርኩም ንህዝቢ ኤርትራ ከይትወስድዎ። ሕጂ ህዝቢ ኢትዮጵያ ጸላኢ ኤርትራ ኣብዚ ሰዓት እዚ፣ ህዝቢ ኢትዮጵያ ኣብ ቅርሕንትን ቂምን የለን። ሕጂ 28 ዓመት ኣብ መሓይር ናይ ኣትማን ነይሩ። 28 ዓመት ኣብ ማእሰርቲ ናይ ትግራይ ነይሩ። ምጭፍጫፍ ናይ ትግራይ ነይሩ። ኢዶም እግሮም ተቆሪጾም፣ ኣዋልዶም ተዘሪፈን፣ መሬቶም ተዘሪፉ፣ ከም ኣዋልዶም ተዓሚጾም። ሰይጣን እምበር ሰብ ክሰርሖ ኢልካ ዘይስራሕ ኣብ ልዕሊ ህዝቢ ኣምሓራን ኦሮሞን ህዝቢ ትግራይ ፈፂሙ፣ ስርዓት ትግራይ ፈፂሙ እዩ። እዚ ሕጂ ወሪድዎ ዘሎ ተጓሒፍዎ እዚ፣ ምክንያቱ ምስ መን ከም ዝዛረብ ስለ ዘይፈልጥ፣ ምስ መን ከም ድበኣስ ስለ ዘይፈልጥ፣ እዚ ኩሉ እዚ ዕላማታት በፂሕዎ ዘሎ ህዝቢ ትግራይ ንዓና እዮም ተመንዮም። መራሕቲ ትግራይ ንዓና እዮም ተመንዮም። ቂምን ቅርሕንትን ህዝቢ ትግራይ ዝዘርኡሉ መራሕቲ ትግራይ እዩ። ህዝቢ ትግራይ ደጊፍዎ እወ። ስጋብ ሕጂ ዓሻ ትግራዋይ እኮ ባድመ ናቱ ድመስሎ ኣሎ። ጤሳ መሬት ባድመ ርእሲ ትግራዋይ ጤሳ እንዳመን ክትዕድል? ኣብ ኣስመራ ትግራዋይ ዕድል ኤርትራዊ ትግራዋይ ድቅሶ ኢለ ሓስብዎ መስሎ ትግራዋይ ዳ። ምክንያቱ ትግራዋይ ንዝበልዖ ንዝድረሮ እምበር ንፅባሕ ኣይሓስብን። ንፅባሕ እንተዝሓስብ እቲ ናፅነት ዘምፅኣሉ ህዝብን መንግስትን ኤርትራ መኽበሮ። እቲ ናፅነት ዘምፅኣሉ መሰል ንሳቶም ዘይኮነስ መሰል ህዝቢ ትግራይ ዝሓለወ ህዝቢ ኤርትራን መንግስቲ ኤርትራን። መፍትሒ ናይ ኣራት ኪሎ ዘረከበ እኮ ህዝባዊ ግንባር ዲሞክራስን ፍትሕን እኮ። ነዚ መኽበረ ግን ኣይፈልጥን እዩ ትግራዋይ። ትግራዋይ ምስ ርእሰ ሓያላን ዝመሃር ነይሩ ተትኾን ካብ ኣቦሓጎኡ ሃይለ ስላሴ ምስ ተምሃረ፣ ካብ ኣቦኡ መንግስቱ ሃይለ ማርያም ምስ ተምሃረ ግን ኣይመሃርን። ርእሰ ሓያላን ጥራይ እዮም ንሳቶም ዝፈልጡ። ብዝሒ ዝበሃል ንሓደ መራሒ ናይ ኢትዮጵያ የስክሮ እዩ። ብዙሓት ኢና። ብዝሒ ሰብ ግን ኣይኮነን ዝዕቀብ። ሓያል ህዝቢ ክትሃንፅ ክትክእል ኣለካ። ገዛ ምህናፅ ዘይኮነ ሓያል ስነ ኣእምሮኣዊ ኣቃውማ ህዝቢ ኤርትራ ዓጢቑ እዩ። ኣብ ኣጉዶ ንነብር ግን ምዕቡላት ኢና። ካብ ኣሜሪካ ንሕና ንምዕብል፣ ካብ ቻይና ንሕና ንምዕብል፣ ካብዞም ኩሎም ኣህጉር ኣፍሪቃ ኤሽያ ንሕና ንምዕብል። ብምንታይ? ብሓያል ስነ ኣእምሮኣዊ ኣቃውማ ህዝቢ ኤርትራ። ኣቦይ ዝሃረሶ ገዛ ኣነ ኣየፍርስን እዩ። ኣደይ ዝሃነፀቶ ገዛ ኣነ ኣየፍርስን። ምክንያቱ ንምንታይ እየ ዘፍርስ? ኣነ ክትክኦ ከም ዘይክእል ስለ ዝፈልጥ። ንዑ ክዕቅብ እምበር ንዑ ከፍርስ ኣይዓጥቕን እያ ንብረት ኣብ 21 ክፍለ ዘመን። ስለዚ ሎሚ ኣርእስትና እንታይ እያ ትብል ዘላ? ንቕሓት እንታይ ማለት እዩ? ንቕሓት ማለት ብኣግኡ ፈታዊኻን ጸላኢኻን ምልላይ። ንቕሓት ማለት ቅድሚ ሓደ ነገር ምግባርካ ክልተ ግዜ ክትሓስብ። ንቕሓት ማለት እቲ ንስኻ ትገብሮ ዘለኻ ዓወት ኣለዎ ድዩ ዕንወት ቅድም ምፍላጥ። እዚ ኩሉ ዝሕንጠጥ፣ እዚ ኩሉ ዝጸሓፍ እንታይ እዩ ትርጉሙ ምፍላጥ። ዝኾነ ጸላኢ ናትና ብኣምሓርኛን ኦሮሞን ክዛረብ ምዃኑ ክትፈልጡ ኣለኩም። ሕጂ ህዝቢ ኦሮሞን ኣምሓራን ጸላኢና ኢልኩም ግን ከይትሓስቡ። ኣብዚ ሰዓት እዚ ኦሮሞን ኣምሓራን ኣብ ካልኦም እዮም ዘለዉ፣ ምሳና የለዉ። ነቲ 28 ዓመት ጸሊም መግዛእቲ ዝነበሮም ትግራዋይ ካብ ዓዶም ዘውፅኣሎም መንግስቲ ኤርትራ ህዝቢ ኣምሓራ እንድሕር ኮንኩም ናይ መወዳእታ መቃብር ኣንቢርካልና ከይድ ክቡር ኢሳያስ ኣፈወርቂ ዝበሉ ትሪኦም ኣምሓሩ እዮም። ደቂ ኣርማጭሆ ጸገዴ ንበሎም ዋላ ጎንደር ጎጃም እዮም እዚኦም። ብዕምባባን ፍዮርን ዝቕረቡ ዘለዉ ከዓ 28 ዓመት ብኻራ ዝተቖርጹ ኦሮሞ እዮም፣ ደቂ ቀይሮ እዮም። እዚኦም ብቋንቋ ኣምሓርኛ ብቋንቋ ኦሮሞ ዝተዛረበ ትግራዋይ ጥራይ ጸላኢና፣ ካልእ ዋላ ሓንቲ ይብልና ጸላኢ። ኣብ ካልእ ቅርሕንቲ ከምዚ ኢላ እዛ ኣምሓራይ ከምዚ ኢላ ኢልካ ኣብ ማስ ሜድያ ኣውፂኻ ንሓደ ኣድጊ ንሓደ ዒሉ ሕጂ ዑዕ ምባል ግን ንዕኡ ነጋውሓሉ ኣለና እሞ እዚ ሓደ ካብቲ ዘይንቕሓት እሞ ንቑሓት ንኹን። ቅድሚ ሓደ ነገር ምግባርና ክልተ ግዜ ንሕሰብ። ምግዋሕ ገንዘብ ይኽፈሎ እዩ። ገንዘብ ከይከፍልሉ ግን ንሕና ንኸፍለሉ። ዩቱብ ናይዚ ዒሉ ሕጂ ክንደይ ሰብ ረኣይዎ ኢኹም። መን እዩ ከምኡ ገይርዎ? ህዝቢ ኤርትራ። መን ምዃኑ ሰብ ግን ኣይፈልጥን። ዘይፈልጥ ዝነበረ ነፍልጦ እዚ ዘይንቕሓት እሞ ሓደ ረቂቕ ምስትውዓል የድልየና። ኣብዚ ሓያል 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 ምስትውዓል የድልየና። ንዝኾነ ምፂኻ ሸር ኣይትብሉን ኢኻ። ናይ ጸላኢኻ ሸር ኣይበሃልን። እንተትብሉ ነይርኩም ስኻ ካባይ ትጸልኦ ትግራዋይ ኣሎ? ትግራዋይ ናተይ ሸር ኣይብሉን። ኣነን ትግራዋይን ተመንን ሓደ ኢና። ናተይ መርገፂ ትግራዋይ ከም ዳይናሶር ክጸንት ኣሎ። መርገፂ ናተይ እዩ። ሕጂ ኣይቅይሮ፣ ጽባሕ ኣይቅይሮ፣ ድሕሪ ጽባሕ ኣይቅይሮ። ትግራዋይ ከ እንታይ ትብል? ኤርትራ ብምልእታ ክትጸንት። ንዓይ ጥራሕ ደይኮነስ ብምልእታ። ፕሬዚደንት ናቶም ደይኮነ ማለት ኢሳያስ ተትመውት እዩ። ልክዕ ከምኡ መርገፂና ስለ ዝኾነ ሕጂ ኣነ ናቶም ሸር ኣይብልንን፣ ንሳቶም ከዓ ናተይ ሸር ኣይብልንን። ስለዚ ንስኻትኩም ግን እንታይ ትገብሩ ኣለኹም? ሓደ ኣምሓራይ ተዛሪብዎ፣ ሓደ ገለ እዚኦም መዓስ ናቶም ይደልዩ። እንተ እዚኣቶም ዳ ቀደም ናይ ባሕሪ ሕማም ኣለዎም። ኣብ ባሕሪ ሕማም እንተልዩ ሓለንጊ ህዝባዊ ግንባር ህዝቢ ኤርትራን ኣሎ። 21 ክፍለ ዘመን ኣምሓራይን ኦሮሞን ንኤርትራ ክገዝኣ ኢልኩም ኣይትሕሰቡ። ብኸላሽን ብጓንዴ ምትኳስ ዝበሃል የለን ሎም ተሪፉ። በፂሐቶ ዘላ ኤርትራ መንግስቲ ኤርትራ ጥራሕ እዩ ዝፈልጦ። ኣብ ከምኡ ኻ ንጭነቕ የብልናን። ሕጂ ኸዓ ብኣምሓርኛ ዝተዛረበ ትግራዋይ፣ ዕሱብ ናይ ትግራይ፣ ትግራይ ነዚ ዘሎ ሰላም ተፈጢሩ ዘሎ ኣማውትና ኣፃልኡና እብል ስለ ዘሎ ኣብ ከምኡ እንተዘይኣተኹም ተመራፂ ኸውን። ካልኣይ ኣብ መወዳእታ ክብላ ዝደሊ እዛ ካብ ዩቱብ ቆሪፅካ ፖስት ምግባር፣ ካብ ዩቱብ ወሲድካ ኤዲት ምግባር ቅድሚ ሕጂ ተዛሪበሉ። እቶም ገሊኹም ዓበይቲ ሰባት ክትኮኑ ትኽእሉ ኢኹም። እተን ገሊኽን ዓበይቲ ሰባት ዘይተንብባ ክትኮና ትኽእል ኢኽን። ኣብ ንእሽተይ ግን መን ሰርሖ መን ገብሮ፣ እቶም ብፍላይ እቶም ኤዲት እናገበርኩም ኣንጻር ስነ ጥበብና ትጓዓዙ ዘለኹም ሓለንጊ ህዝባዊ ግንባር ነዊሕ እዩ። ሎሚ ክትስሕቅሉ ትኾኑ ኢኹም፣ ጽባሕ ንግሆ ግን ክትሕተትሉ ኢኹም። ሽምኩም ተደሊኹም ደንደን ቀይሩ፣ ተደሊኹም ዋልታ ቀይሩ፣ ተደሊኹም ጽንዓት በሉ፣ ተደሊኹም ህግደፍ ሩም በሉ፣ ተደሊኹም ካልእ በሉ፣ ሕቶ ግን ኣለዎ። ሕቶ ኣለዎ፣ ይብዛሕ ይንዋሕ። ኣንጻር ስነ ጥበብና ዝተጓዓዘ፣ ኣንጻር ምዕባሌና፣ ኣንጻር ባህልና፣ ኣንጻር ኩሉ እዩ ዝጓዓዝ ዘሎ። ዲስላይክ ዝገበረ ትግራዋይ ንዓይ ካብ ጸላኢ እዩ ዝጽበዮ። ካብ ጸላኢ እዩ ዝጽበዮ። ነፍሲ ወከፍ ኤርትራዊ ዝጽበዮ። ካብ ዲስላይክ ዝኸፍአ ግን ኤዲት ጌርካ ካብ ዩቱብ ምውሳድ ነታ ድምፂ ነታ ንብላ ዘለና። መን እዩ? ተፈላጢ ክትከውን ኣብ ፌስቡክ፣ ተፈላጢ ክትከውን ኣብ ሶሻል ሚድያ፣ ዋላ ሚልዮን ፎሎወርስ ሃለውካ እሱ ይኮነን። ግን ንስኻ ፈላጥ ኩን እምበር ተፈላጢ ክትከውን ኣይትፅዓር። ፍልጠትካ ፍልጠት ፌስቡክ ናይ ሓንቲ ደቂቕ እዩ። ስለዚ ካብ ተፈላጢ ምዃን ምፅዓር፣ ፈላጥ ምዃን ግን ኣብዚ ሓያል ምፅዓር የድልየና እዩ እሞ ሓደራኹም ኣብዚ ንቕሓት የድሊ እዩ። እቶም ከምኡ ትገብሩ ተጠንቀቑ። እቶም ሸር ፖስት ስእልካ ፅሕፈት ናይዞም ፀላእትና ንገብር ከዓ ንዕኦም ኢና ንሕግዞም ዘለና እሞ ካብዚ ምሕጋዝ እዚ ንቆጠብ ክብለኩም እፈቱ። ስለዚ ደጊመ ደጋጊመ ናይ ሎሚ ምሸት መደብና እዚአን እየን ነይረን። ጽን ኢልኩም ዝሰማዕኹምኒ ኣዝየ የመስግነኩም። ከምቲ መጀመርያ ክኣቱ ከለኹ ዝበልክዎ፣ እቶም ኩላኹም ኣብዚ ናይ እንኳዕ ኣብቅዓና መልእኽቲ ዝሰደድኩም፣ ብድርብ ከዓ ከምቲ ዝበልኩኹም እንኳዕ ኣብቅዓና ንኩላህና። ኣሜን። እንኳዕ ኣብቅዓና። ዓመተ ሰላም፣ ዓመተ ረሃዋ፣ ዓመተ ብልጽግና፣ ዓመተ ጥዕና ግበረልና። ኩላህና ንመርሽ ናበይ? ንምዕባለ። ኩላህና ንመርሽ ናበይ? ናብ ሓድነት። ኩላህና ንመርሽ ናበይ? ናብ ብልጽግና። ኩላህና ናበይ? ናብ ኩሉ፣ ካብ ኩሉ ኣብ ነንሕድሕድና ሓደ ኣካል፣ ሓደ ተምሳል ምዃን። ደለናዮ ዘመን ዘመን ኣልካሒዳ እዩ። ደለናዮ ዘመን ዘመነ ዶላር እዩ። ብዶላር ክነብር እየ ኢሉ ሃገሩን ህዝቡን ክሒዱ ክነብር ዝደሊ ሰብ ተሎ ግን ዓሻ እዩ። ኩላኹም ኣብዚ ዘለኹም ብገንዘብ ኩላኹም ክትሓልፉኒ ትኽእሉ ኢኹም። ብሕልና ግን ኣነ ሃብታም ካብ ኩላኹም ንልበይ በዓል ይኣምኑ። ብሕልና ሃብታም እዩ። ካባይ ንላዕሊ ብገንዘብ ክትሓልፉኒ ትኽእሉ፣ ብሕልና ግን ምሳይ ክትወዳደሩ ልዕለይ ክትብሉ ትኽእሉ እንዲኹም፣ ግን ኣነ ምስቶም ሃብታማት እየ ብሕልና ዝስራዕ። ስለዚ ወዲ ሰብ ተሰዲዱ መሰደዲ ዕላምኡ እንድሕር ፈሊጡ፣ ተሰዲዱ ከዓ ኣብ ዝለቑመፅመፅን ቀጠፍጠፍን ናይ ሕማቕ ነገር እንድሕር ንዋፈር ኮይና፣ እዚ ሓደ ካብቲ ዘይንቕሓት እዩ። ብፍላይ ኣብ ሶሻል ሚድያ እሞ ንቑሓት ንኹን። ኣብ ነንሕድሕድና ብፍላይ ኤርትራውያን ድሕሪ ሕጂ ነንሕድሕዲኡ ሰብ ክጋጮ ኣብዚ 21 ክፍለ ዘመን ኣይንደልን ኢና። ብፍላይ ኣብዛ 2020 ማይን ጸባን ክንከውን ኩሉ ግዜ ሓደ ኣካል ሓደ ተምሳል። እታ ተሪፋትና ዘላ እንኮ ዓድኻ ተመሊስካ ህይወትካ ምምራሕ እዩ። ኣይተመለስናን፣ ኣብ ስደት ኣለና። ኣብ ስደት ከዓ ገንዘብ ምኽዕባት፣ ትምህርቲ ምኽዕባት፣ ሞያ ምኽዕባት፣ ካልእ ንዓና ንኤርትራውያን ዘምፃና ነገር የብልና። ኣሕዋት ኢና፣ ኩላህና ከዓ ሓደ ኣካል እሞ ኣብዚኣ ኣዚና ጸቒጥና ነዚ ብድሕሬና ዘሎ ጸላኢ፣ ብፍላይ እዚ ናይ ተመን ዘርኢ ዘለዎ ጸላኢ ኣብ ልዕሌና እንታይ ሜላታት ትጥቀም፣ ከም ናይ ነፋሒቶ ንግሆን ምሸትን እናተቐያየረ፣ እሱ ጥራይ ጸላኢና፣ ንሕና ጸላኢ የብልናን። ኣብ ውሽጥና ብሃይማኖት፣ ብባህሊ፣ ብዓሌት ሓደ ኣካል ሓደ ተምሳል ኢና እሞ እንኳዕ ናብዚ ኣብቅዓና እንዳበልኩ ጽን ኢልኩም ዝሰማዕኹምና ኣዝየ የመስግነኩም። ከምቲ ኩሉ ግዜ ንብሎ ክብርን ምስጋናን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላ ዕንኳ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ኹን። ዓወተ እግሪ።